هاليلويا ጭራሽ ዘይጠፋና ጸጋ እግዚአብሔር ያህዋቴ ምሕረት እግዚአብሔር ሃሌሉያ ክንደይ ፍላጸሞ ዘይተወርወረ ራባዳና ማስ እግዚአብሔር ግን እንዳምለጠ ሃሌሉያ እዛ መዓልት እዚኣ ክንሪኣ ሂቡና ኣለሞ ምስጋና ንሰው ኣሎ ሃሌሉያ ምስጋና ዘለወና አምላኽ እስከ ምስጋና የምጽእ ዕልልታ የምጽእ ጣቕዒት የምጽእ ነዚ ብሩኽ አምላኽ ሃሌሉያ ክብሪ ይግባእካ ኢየሱስ ክብሪ ይግባእካ አቦይ ሃሌሉያ تردينا إن أنا مسجنك هاليلويا تبارك يسوع محرز بزحلو هزبي محرز بزحلو هزبي مسجانا حزنا أملاخ يا مسجن هاليلويا عطانو يا عطن هاليلويا أملاخ مسجانا خو أبزبوس هزل هاليلويا أتزفت وكا يسوع تبارك هاليلويا هاليلويا محرتك بزيح اللي إمو تمسجن بلونا أملاخكم محرتك بزيح اللي إمو تمسجن راز زيت أفعنا محرتك زي أبيهري محرتك زي أبيهر زتردو سبنا أملاخ يمسجن هاليلويا هاليلويا يسوع تبارك فلت حزبي بروخي أبدن بتصادقان رابادانا ماسا أبدن بتصادقان دمس عللتا دمس وخعتان أملاخي هاليلويا وخعتا زلو هزب وخعتا يمسئ عللتا زلو هزب عللتا يمسئ تابعي زلو هزب تابعي تمسئ يتوالك يسوسي هاليلويا يتوالك مسكانا هاليلويا يسوس كبهالكو انتاي كزي كون انتاي كزي كون سيبوك سواءكم انتاي كزي كون انتاي كزي كون يسوس كبهالكو انتاي كزي كون يسوع كان يصوع لنا هاليلويا أخواتي سلوك يصوع كله انتي بزيت وما أنت عربتك سبر بقدري مخنيات يسوع أبسك بايس لازله وما أنت زدنا نفسك تقنعه مخنيات يسوع أبسك بايس لازله هاليلويا زلنا تصور مدار بحج هاليلويا زلنا تصور أخواتي مدار لكنا ندالوا بيسوع كريستوس يوصل هاليلويا أجد هذا نجار كنت سألينا እግዚአብሔር ይመስገን ሃሌሉያ ሃሌሉያ ኢየሱስ እስከ እጅድማ ልብና ነፍሱ መታን ከንላይና ኮይና ከነምሆን ቦይታ መታን ካብ አምላክ ክንቀበል ሃሌሉያ አቱ ተጽሪ ይቃል እግዚአብሔር ጾር ዝኸበደኩም አነ ተዕርፈኩም ናባይ ንዑ ኢየሱስ ንዑ ይዝብል ሃሌሉያ እስኪ ዘለና ጾር ዘለና ፍደት ይደርብዮ ሃሌሉያ متان كان يملغو هاليلويا ناتو منفس كان بالله يدير متان كسر هاليلويا مرمرا نخلو بين قالنا عخازي يفكر تلو أيدولين يصدق من بين هاليلويا كل سلسلة
يفتنني حسابي فلت من قد عمت انتلوني رأى يسوس أنبين بتميز العالم من قد أبتميز العالم من قد يتوين فبق إلى خيكون يسوسي حجي لبيت حجي هبك الله أنبين رابا دانا ما سانتا رابا أدناموس ريكانا ما أدانا ما سانتا رابا أدناموس ريكانا ما دانا ما سانتا رابا أدناموس سيريبوس يسوس مع النازريت ربنا نابخنا نفس سننا يقدرنا نابخنا لعلالنا نسخات راح بزبوبايا ختمنا نسخات زي تخبروا لنا قرن كله يسوسي امتاز لنا يمتينا لنا ما أبير وي هولي سبيريت هاليلويا ኢየሱስ ክርስቶስ ያውስም ሃሌሉያ ለአምላክ ግን ልብና ነቀልበል ሂራይ አምበለ መንፈስ ቅዱስ ሃሌሉያ ወይታ ኢየሱስ ክርስቶስ ያውስም ልብና ይሰማ ዳውናና ባኻና ልዕላለና ኣብዚ መሰው እግዚአብሔር አቦ ኣብዚ ቦታ ዝንስኻ ጥራሕ ከቢርካ ክትረአ ومعلتي متصنع نزليا نفسي متصنع فوسي نزليا نفسي فوسي حتى نزلوا نفسي حتى أخملس منفس قدس ببعينا كلنا عهد قدس لنا ومعلتي نعها زي خبرنا قرنت لنا بأمنتنا بها نتقنا لنا ومحرتك خاء نقبل لنا اسكنا أملاك نحجنا مسؤولنا إذا أبيض بمحرتك نزيد أمتنا مسكنا أنا نسوى له هاليلويا Thank you Holy Spirit مباركة منفس قدوس هاليلويا نقرب سقايق منفس قدوس الله معكنا فقدنا كن بينا هاليلويا كل بزبوتا زيزبر منفس قدوس ونن كن بينا بيسوس كريستوس يوسف منفس قدوس ونن هاي تحلفني هاليلويا وبعينا كلنا أقلفنا نهبك لنا منفس قدوس هاليلويا نسخة ترح سلطن هاليلويا وأمن هورا نسخة خبر هاليلويا ኢየሱስ ክርስቶስ ያውስም ሁሉና አምላክ ዘየኽብር ሁሉ ምኽሪ አጋንንቲ ሁሉ ምኽሪ ጸልማት ብዝተወስደ ስልጣን በኢየሱስ ክርስቶስ ያውስም አስራለሁ ናይ ሰማይ ፍቃድካ ናይ ሰማይ አጀንዳኻ ናይ ሰማይ ምኽሪኻ ግን ጎይታ ናብ ዝጉባኤ ይለቓ ብመዓልቲ ብመዝሙር ዘምርግና ኣሕዋትና መንፈስ ቅዱስ ንስኻ ቀድሞም በቃል ዘገልግለና ንስኻ ቀድም كلاتنا مؤمن جما بحق عند منفس كنخبرك نسخة قدم منفس قدوس قبائنا نعها نقدمك لنا هاليلويا نسخة ترح كبيرك ترى فقدنا نهبك لنا هاليلويا هاليلويا منفس قدوس معنا تمسكن Thank you Holy Spirit ويتا تمسكن هاليلويا እግዚአብሔር አብ ኢየሱስ ክርስቶስ ያመስግነካለሁ እንሆ ጎይታናትከ ፍቃድናትከ ሰማይ በዚሁና በዚህ መዓልቲ እግዚአብሔር አብ መበል 13 ዓመት እዛ ማህበር ምሕረትካ በዚሁላ እግዚአብሔር ሰለብሬት ክንገብር ክንቆስ ከነምለኸካ አብቅኔኻ ለና ሞጎይታ ስጋዓት ዝረዳእካና ኤቤኔዘር ነመስግነካለና ኤቤኔዘር ነመስግነካልና ኩሉ ህዝብካ ቦቱ ክትስቅ ፍሓትት ሃሌሉያ ንኣምላኽና ክብረ ክንጎይና ሃሌሉያ ጣልዒ ዘለዎና ኣምላኽ ጣልዒ ተምፅእ أملاك زرادو في طالعي تنسل كم محضر ويتارج لنا يطالعي تنأمله النساء هاليلويا زيادة ربو تمسلن ويتا يباركم أتلنا سنزمران كان من لخينا هاليلويا
هالليا أبيتهم النار أنا أبيت سلطان الناس ذكرنا هالليا أبن مخانو إذا عب أنا محكا خمزي فرح النار أنا خمزي مرينا هالليا
نفسها مليئو نتي مقدس بقوعها بينها قويتا نغدوين نسها أملاغها عاري نقوسها سيها قوعها قويتا نملغتا مسكانا إلتا وكاسي يهو ورسمكا أملغو نعرفكا تجميلنا نسكي أكرمها تجميلنا نسكي أكرمها تجميلنا نسكي أكرمها تجميلنا تجميلنا نسكي أكرمها እግዚአብሔር ዝተመስገነ ይኹን ሃሌሉያ ካልእ ቋንቋ የብልናን ዝብል እንተሎ ሃሌሉያ ንእግዚአብሔር እዝኳ ክውሕዶ ሃሌሉያ ንሱ ዓቢ ኣምላኽ ሃሌሉያ እቲ ሰማይን ምድርን ዝፈጠረ ኣምላኽ ሃሌሉያ ሕጂ ከዓ ክንዝምረሉ ኢና ሕጂ እውን ሃሌሉያ እግዚአብሔር ተመሊኹ ዘይጽገብ ኣምላኽ ሃሌሉያ ሃሌሉያ Hallelujah, Jesus. Hallelujah. يقبعك هيو يقبعك كافر من زبلت عن زلو
كلاتنا داونا العلنا እግዚአብሔር ይመስገን ሃሌሉያ ስለተገዲፍና ያዝመጽ አና ምድሪ አብ ኹለና خنصلينا አምላኽ በዛ ሰዓት እዚ አደማ ዝንሕና ረኺብና ያዘለና ሓርነት ኣብ ምድርና ክገብሮ ኣብ ህዝብና ክገብሮ ኣብ ወለድና በሕዋትና ኣብ ቶምናትና ፋሚሊ ኣብ ትናትና ዓለት ኣብ ትናትና ዘርኢ ኩሉ እግዚአብሔር እዚ በረኸት እዚ ከንጀርብቦ ሃሌሉያ እዚ ዓመት እዚ በቃ ናይ ሓርነት ዓመት ክኸውን እዚ ዓመት እዚ ናይ ሰላም ዓመት ክኸውን እዚ ዓመት እዚ ናይ ወንጌል ዓመት ክኸውን ሃሌሉያ መንፈስ ቅዱስ በዚ ሰዓት እዚ ንጸልለና እግዚአብሔር አምላኸይ በዚ ሰዓት እዚ ብሽም ኢየሱስ ክርስቶስ ንጸልለና መንፈስ ካብቲ ምድሪ ክኸውን እግዚአብሔር አምላኸይ ናይ ሓርነት ዘመና ክፈጥን ናይ ሰላም ዘመና ክፈጥን ናይ ወንጌል ዘመና ክፈጥን እግዚአብሔር አምላኽ በዚ ሰዓት እዚ ብሽም ኢየሱስ ክርስቶስ ንጸልለና በኢየሱስ ክርስቶስ ናዝሬታዊ ስም እግዚአብሔር አምላኽ ንጸልያለና እግዚአብሔር አምላኸይ ጎደቦ ዝበልዖ እግዚአብሔር አምላኸይ ሓሰኻ ዝበልዖ እግዚአብሔር ዘመን ክምለስ እግዚአብሔር አምላኽ ናይ ዕልልታ ዘመን ክፈጥን ብሽም ኢየሱስ ክርስቶስ ንጸልለና እግዚአብሔር አምላኽ ክፉአት መናፍስት እግዚአብሔር አምላኸይ ኣብቲ ምድሪ ዘበላሸው ሁሉ እግዚአብሔር ከጸገን እግዚአብሔር በዚ ሰዓት እዚ ብሽም ኢየሱስ ንጸልያለና አምላኸይ እግዚአብሔር እዚ ስለዝገበርካ ተመስገን ያስ መንፈስ ቅዱስ ክብር ንበካለና ሃሌሉያ እስከ መስገን ወደማ ስለዚ ዘለና ሓርነት ንሕና ደማ እግዚአብሔር ተመስገን በልዎ ከምዚ ዝኣመሰለ ሓርነት አምላኽና ስለዝሃብካና ተመስገን በልዎ እግዚአብሔር ከምዚ ዝበለ ዕድል ስለዝገበርካልና ኣብ ዝኽፉእ ዘመን ንዓኻ ክነምልኽ ኣብ ቅድመኻ ክንርከብ ስምካ ክንጽውዕ እግዚአብሔር እዚ ስለዝረዳእካና ተመስገን በልዎ ቀሊል ነገር አይኮነና አሕዋተይ ኣብዚ ዘመን እዚ ከምዚ ዕድል ክትረከብ እግዚአብሔር ምሕረት ስለዘብዛሐልና እዩ እስኪ ብኽቡር ጣቅዒትና አምላኽ እስካ መስግንዎ እስኪ ሃሌሉያ የስ መንፈስ ቅዱስ ይግባእካ እዩ ክብርን አምላኽና ይኹን ኢየሱስ ክርስቶስ ጎይታ እዩ ክብርን ጎይታ ይኹን እስኪ ኩልኩም ኣዳውኩም አልዒልኩም መዘምራን እግዚአብሔር ይባርኽኩም በልዎ መስኪ ሃሌሉያ ከመ ይዛመሰለ በቃ ፕሮፌቲክ ዝኾነ መዝሙር እግዚአብሔር ዘመንኩም ይባርኽ ህይወትኩም ይባርኽ ክትዝሙሩ የንብርኩም ህዝብ አምላኽ ድማ እግዚአብሔር ይባርኽካ ካብ ጸጋ ናብ ጸጋ ካብ ክብር ናብ ክብር የውጸካ በኦንላይን ተከታተሉና ኣብዚ ዘለኹም ህዝብ አምላኽ በሙሉእኩም ብሽም ኢየሱስ ክርስቶስ እግዚአብሔር መመልሱ ይባርኽኩም አሜን ኢየሱስ ጎይታ እዩ ክብርን ጎይታ ይኹን ጉዳይካ አይሞተን ዘሎ አሜን እግዚአብሔር ይባረኽ ከመይ ደስ ዘብል መዝሙር እግዚአብሔር ይመስገን አይሞተን ዘሎ አይ ጉዳይካ አይሞተን ደቂሲ ዘሎ ኢየሱስ ጎይታይ ክብርን ስሙ ይኹን አሜን ዶ እግዚአብሔር ዝተባረኸ ይኹን ሰላምታ አይረሳዕኩን እግዚአብሔር ይመስገን ህዝብ አምላኽ ሰላም ንዓኻትኩም ይኹን ኣብ ገዛ ኣብ ኦንላይን ዘለኹም ኣብዚ ዝማ ዘለና ህዝብ አምላኽ በሙሉና ሰላም ክርስቶስ ንዓኻትኩም ይኹን ናይ ክርስቶስ ሰላም ተቀበሉ እግዚአብሔር ሰላሙ ይሃብኩም ከመይ ኣለኹም ኩሉ ሰላም እንዲ እንኳዕ ናብዚ መበል 13 ዓመት ጽምብል ናይ ጴኔል ቤተክርስቲያን እንኳዕ በሰላም ኣብጽሐና እንኳዕ ሓጎሰኩም ህዝብ አምላኽ ጴኔል ቤተክርስቲያን እንኳዕ ሓጎሰና ኩልኻትኩም አጋይሽና በዓል ክኾብ በዓል ነቢ መስጉን ኩልኹም እግዚአብሔር ዘመንኩም ይባርኽ ምሳና ዝዕድል እዚ እግዚአብሔር ስለዝሃበና ከምዚልና ክንተሓዋወስ ከምዚልና ክንራኸብ እግዚአብሔር ስለዝረዳእና እዚ ናይ እግዚአብሔር ምሕረት ይመስሙ ብሩኽ ይኹን ኣሕዋትና ድማ ዌልካም እንኳዕ በሰላም መጻኹምና
بتعمنا خبركم أحواتنا እግዚአብሔር ዘመንኩም ይባርክ አገልግሎትኩም ኩሉናትኩም ሓዳር ህይወትኩም ዝተባረከ ይኹን እስከ ህዝብ አምላክ ዳውኩም አልዒልኩም እስከ ባረኽዎ መስኪ እግዚአብሔር ዘመንኩም ይባርክ ጥዕናኩም ይባርክ አገልግሎት ዘመንኩም እግዚአብሔር ይስፍሕ ደባትኩም ይስፍሕ መመልሱ ይባርክኩም በዛ ዓመት እዚ ናይ በረከት ዓመት ይግበረልኩም ተባረኹ ህዝብ አምላክ በሙሉኩም ድማ እግዚአብሔር ይባርክኩም ደጊሜ እንኳ አብጽሐና بخبري بتاقعيت غيرنا انقع ابصحنا املاخ كبر خنهو بينا እግዚአብሔር ይባረክ دموع زخونه تاقعيت دموع زخونه عللتان እግዚአብሔር ይገቦይ ኢየሱስ ጎይታይ መበል 13 ዓመት ከበሃል ከሎ ቀሊል ዓመት አይኮነን እግዚአብሔር ይመስገን 13 ዓመት ወስኽ እንተብልኩም ሁሉ በሕጂ ንድሕር ሕጂ ዘሎ ዓመት እኮ ገሌና ናብ 3 ዓመት ክጽጋዕ ሰባት ኣለውና قال عبيت سبات زلونا خوينا إنا خنبعلو 13 عامت ندحرت انت تملسكم دما قال لكم قلعت نيركم قال لكم ناقشتو قال لكم قطنتي قال لكم عبيتي قال لكم ماكلوت نيركم እግዚአብሔር ግን ሁሉ ነገር حليفو بودقتن بشلقون بكل ነገራትና ሳጊሩስ ንመበል 13 ዓመት ናስ ክንጽምብል በቂዕና እዚና እግዚአብሔር ምሕረት ይሕዋተይ አምላኽ ዝረድኦ ሰብ ጥራሒ ከምዚ ዝረክብ እሞ ስም እግዚአብሔር ብሩኽ ይኹን አሜን ዶ ክብር ንጎይታ ይኹን ሕጂ ቀጥታ አጋይሽን ተዳለኹም ምና ኮይንኩም ንመጀመርታ ግዜ ኣብ ጴኔል ቤተክርስቲያን ክትሓብሩ ዝመጻኹም ንዓኻትኩም ሰላም ናይ ምባል ልምድለና ብዝማሕበር እሞ ሰላም እንቋዕ ድሓን መጻኹም ኢልና ክንላለየኩም ዳውኩም ከተርእኒኹም ከተውጽኢኹም ካበይኩም ዝመጻኹም ድማ ክትነግሩና ኢኹም ክንላለየኩም ኢና ሰላም ኢና ክንብለኩም እዚ ድማ ቤት ኣቦኹም እዩ ምስሕዋትኩም ኣለኹም ናይ ሓርነት ክስማዓኩም ኣለዎ እግዚአብሔር ይባረክ እንተ ዳማ ማእከልና ኣለኹም ዳውኩም አልዒልኩም ተላለዩና እግዚአብሔር ይባረክኩም አጋይሽን ተለኹም ወይታ ኢየሱስ ይባረክካ መን ክብል ካበይ መጺኻ ኢሳያስ ካብ ካልጋሪ ኢሳያስ ሓወይ እንቋዕ ድሓን መጻኻ ወይታ ይባረክኩም ህዝብ አምላክ الصحوي انقع بدحن مصخا ويلكم ازي بيت ابوخا مسحواتك اما كل احواتك يخزلخا كل غزي ختمص دما ختبابعك دلي እግዚአብሔር ዘመን ህይወትካ ይባረክ ዛት ነብረላ ዘለኻ ምድር ድማ እግዚአብሔር ይግዝእካ ተባረክ ቃሎት እንተለኹም ድማ ሰላም ክንብለኩም ኢና እግዚአብሔር ይባረክ ለናን እግዚአብሔር ይመስገን ደጊሜ አገልገልቲ እንቋዕ ሰላም መጻኹም እግዚአብሔር ይባረክ أزيو لما أنت دما كبر نجار إخزابير سلزلوا ونزم حبر بأخاتكم زسرحو سم إخزابير يبارخ إخزابير يمسكن أقل قلتنا خمزلوا إزلوا يعني بيت كريستيان بحال بيت كريستيان زي بأونلاين تكاتاتلو نازل لهم أقل قلتنا كل جزء كم ساعات زي سنبت علنا قدام أي إبرة كاب ساعات شعتي زي جمر ورد جمر نازل لنا مالتي قال أي إبرة دما ساعات 10 حدا فرقان كجمري تسالسا إبرد ما كاب ساعات حمشت جميرو خكايدي እግዚአብሔር ይመስገን ካለ አገልግሎታትና አባይቲና ሆምሰል መጽናዕትና ካይዲና ቶም ዘይተጠረፍኩም ዘለኹም አብቲ አባይቲ ክትጠረፉ ክትገልገሉን ከተገልገሉን ቤተክርስቲያን በዚህ ተተሐሳስባላ ካለ ናይ ቀዳም አገልግሎት አለና ንሱ ድማ ናይ ቃል አምላኽና የጸሎትን ጊዜ ስለዚህ አዝጥዑም ጊዜ ነሕልፍ ስለዘለና እግዚአብሔር ይመስገን አብዚ ድማ ክትሓብሩ በዛ አጋጣሚ ከተባባዓኩም ደሊ ኣብ ጸሎት እዋን ድማለና ናይ ብዙም ዝካየድ ናይ ጸሎት ጊዜ ድማለና ምሸት ካብ ሰዓት 8 ክሳብ ሰዓት 10 ዝካየድ ሶኒን ሰሉስን ሐሙስን ኩሉ ጊዜ ብዙም ጸሎት አለና ስለዚህ ኣብ ገዛና ኮይና ጥራሕቲ ሊንክ ምኽፋት ጥራሕ ይዞ ድልዮም ምንም ጸገም የብሉን ኣብ ገዛና ኮይና ከምዚ ጥዕመና ክንጽልየሉ ንኽእል ደገ እግዚአብሔር ሂቡናሎ ስለዚህ ንጠቀመሉ ጎይታ ኢየሱስ ዘመንኩም ይባረክ ረቡዕ ድማ ናይ ወንጌል አገልግሎት ኣለዋ ቤተክርስቲያን እዚ وابزي مصيام زصلينو وصيام دما وانجيل زبسرو احوات اللونا اتدغ دما ناي وانجيل نخلو سبز لازم ملكت مصينا خنغلغلن كنغلغلن غويتا يدليناي ስለዚህ ጎይታ ኢየሱስ ይባረክኩም በዚህ ዝኽብል ደሊ እግዚአብሔር ይመስገን እዚ መስበልኩ ሕጂ በቀጥታ ናብቲ ናይሎም ማዓንቲ ዘለና አገልግሎት እዩ እግዚአብሔር ዘመንኩም ይባረክ ይለየም ዘፍቅሩ ሐወይ ጎይታ ኢየሱስ ይባረክካ ዘመንካ ይባረክ زمانكم يبارك كلكم እግዚአብሔር ይመስገን أنا زجرمني أما صحف قدس أب دانيال معرف كلتسي أب قدم نقص مقام ككالسي كخولسي انتايكم مهاري لهم
ቋንቋ ከለዳውያን ኢሎም ሎሙ ድማ ንሕና ኣብ ቤት እግዚአብሔር ምስ ኣምላኽ ንዘራረበሉ ኣብ ቤት ኣምላኽ ቆይምና ደው ንብለሉ ብቑዓት ዝገብረና ነገርሲ ለካ ናይ እግዚአብሔር ቋንቋ ቃል ኣምላኽ ኢየሱስ ክርስቶስ ጎይታ እዩ ስለዚ ሕጂ ድማ እቲ ናይ እግዚአብሔር ቋንቋ ዝኾነ ቃሉ ንሰምዓሉ ግዜ ስለ ዝኾነ በቀጥታ ናብ ቃል ኣምላኽ ክንሓልፍ ኢና ከይተኸልከልኩም ኣገልገልቲ ከተገልግሉና ንዓኻትኩምን መንፈስ ቅዱስን ክሓድገ ዌልካም ፓስተር ናሆመይ እስኪ ከም ናይ ኣምላኽ ሰብ ብኽብሪ ንቀበሎ እግዚአብሔር ጎይታ ኢየሱስ ይኽብርኩም ተባረኹ ጎይታ ኢየሱስ ይባረካ ዌልካም ኣዚና ንፈትወኩም ኣሕዋትና ተባረኹ ቴንክ ዩ ጎይታ ይባረካ ክብርን እግዚአብሔር ኣምላኽና ይኹን ኣሜን ሃሌሉያ ደስ ይሉን ኣለሎም ማዓንትኻ ብሓቂ ክሓስቦ ከለኹ ኣብ እግዚአብሔር ሃንደበትን ኣጋጣምን የለን ኩሉ ከምቲ ምኽሩ ዲዛይን ድዩ ንዓና ምናልባሽ ሃንደበትን ኣጋጣምን ክኸውን ይኽእል እዩ ብሕጊ እምነት ዘይንመላለስ ሰባት እንተዳ ኮይና ማለት እዩ ግን እግዚአብሔር ይመስገን ሃንደበትን ኣጋጣምን ኣይኮነን ኣብ እግዚአብሔር ኣሜን ትማሊ ኣይሓሰብክዋን ግን ልበይ መሊኡ ድመፀ ካብ ኤድመንተን ብዛዕባ እምነት ዝብል እዩ እቲ መልእኽትና ካብ ሮም እኳ እንተኾነ ብዛዕባ እምነት ዝብል እዩ ምስጉን ሓወይ ከዓ ትማሊ ከዓ ጀሚሩልና ኣሎ ናይ እምነት ኣሰራት ኢሉ ዝገርም ነገር እዩ እምነት ንእምነት ክትኮኑ ኢኹም ኣሜን ዶ እግዚአብሔር ይባረኽ ኣሜን እንኳዕ ሓጎሰኩም እንኳዕ ከዓ ሓጎሰና ከምዚ ሓወይ ዮናስ ክብሎ ፀንሐ 13 ዓመት ቀሊል ዓመት ኣይኮነን እሞ ከዓ እዚ 13 ዓመት ዕድመ ቤተ ክርስቲያን ክኸውን ማለት እዩ ካብ ማንም ሰብ ንላዕሊ ካብ ማንም ኣካል ንላዕሊ ካብ ማንም ኢንቲቲ ንላዕሊ ኣብዛ ምድሪ እዚኣ ዝሓየለ ተፃብኦ ናይ ሰይጣን ዝገጥማ ቤተ ክርስቲያን ኣይኮነን እንዴ ግን እግዚአብሔር ከምዚ ገይሩ ሓልዩ ኣዕብዩ ኣፍርዩ ደው ስለ ዘበለኩም ክብሪ ንሽሙ ይኹን ኣሜን ብዛዕባ እዛ ቤተ ክርስቲያን እግዚአብሔር ኣመስግኖ ነይረ ትማሊ ገርመኒ ከዓ እቲ ኣብ መንጎ ኣገልገልቲ ዘሎ ውህደት እቲ ኣብ ኩሎም እቶም ኣገልገልቲ ዘሎ ተወፋይነት ብፍላይ ድማ እቲ ፅፉፍ ኣሰራርሓ ትብህጎን ትቆንኦን እግዚአብሔር ከምዚኦም ዝበሉ ኣገልገልቲ ሂብኩም ኣሎ ኩሉ ግዜ ብዛዕባኦም ክትጽልዩን ኣኽብሮት ድማ ከይጎድልን ሓደራ ይብለኩም ምክንያቱ ንሪኦ ኣለና ይኮነ እንዴት ኩነታት ብኩሉ ሸነኽና እግዚአብሔር ይመስገን እግዚአብሔር ግን ሓሊኩም ስለ ዘሎ ንእግዚአብሔር እናኣመስገንኩም እዚ መንፈስ እዚ ክትቅጽልዎ ከተባብዓኩም እደሊ ኣሜን እግዚአብሔር ይባረኽ ክንጽሉ ዶ ናብ ቃል እግዚአብሔር ክንሓልፍ ሃሌሉያ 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 ቃልካ ኣፍቁሮኤ በልዎ እስኪ እናፀማእኩሞ ቃልካ ኣፍቁሮኤ ሰሚዐዮ ኣይስልችወንን እዩ ክሰምዖ ከለኹ ድማ ኣይታኸስን እየ ቃልካ ናፍቆት ልበዩ እስክበልዎ ከምኡ ክትብልዎ ከለኹም እቲ ልብኹም ንዕኡ ናናፈቐ እዩ ዝመፅእ እግዚአብሔር ይባረኽ ኣሜን ወላ እኳ ገለ ናፍቆት ደይስማዓኩም ሰባት እንተዳ ሃሊኹም ንቃልካ እናፍቆ ንቃልካ ኣይትሕብኣለይ እስክበልዎ ከምቲ ዳዊት ዝብሎ ዝነበረ ኣሜን ሃሌሉያ ሎሚ እግዚአብሔር ክዛረበና እዩ እምነትና ድማ ክውስኽ እዩ ሎሚ እግዚአብሔር ክዛረበና እዩ ልብና ድማ ክፍወስ እዩ ሎሚ እግዚአብሔር ክዛረበና እዩ ኣረኣእያና ክልወጥ እዩ
لوم እግዚአብሔር ክዛረበና እዩ ሃሌሉያ ኣነባብራና ህልወጥ እዩ ኣመን ቅድሚ ሕጂ ከም እንሪኦ ዘይኮነ بحدش دايمنشن كنرئي كنجمرنا بحدش دايمنشن ناي امنت امين دو هاليلويا امين قويتانا مسجنا كالونا أما أكلنا نقص كبري سلزخون كاتم السجن نسخة أما أكلنا سلزلها بخلو سلز تعملنا بخلو سلز حشنا تمسجن نسخة خنا ما أدخاز عدم كنا نسخة خنا بقبا خا ناب أخيبا خاز صوع كنا أخيبا أي تحدقو زبل كان السخاخة إنه دم حجي تأكيبنا لنا إذن عخا قدوس قبايه قدوس جزيد ما يخون الكح بشمي يسوع كريستوس نازريتا ونسخة التعيلو نسخة التفترلو نسخة التسرحلو جزي خخون بشمي يسوع كريستوس نازريتا ونعخا نقدسو علونا أبو بقالكا غيركا مصراي كتقبر مقداس كتقبر بشمي يسوع كريستوس نازريتا بحيل منفسكا لوط يخون نام مثل أرأيا ودها يسوع كريستوس نتسلي هالون أبو نتخبر قويتا كم بمسيات غيرنا النار أنا يو كاب كبري ناب كبري كنلوات بشمي يسوع كريستوس نازريتاوي نهيوتنا نابها نابتسقها نمعقبا هالونا زي أبير أبزن زلو بأونلاين بزكاتاتولنا زلو أحوات نسخة تبطحهم كدسهم كتنكفهم بشمي يسوع كريستوس نازريتا ونسألو لنا نايبرخات كزي سلت قبر لنا تمسجن صبح ما أدي سلت زدال خلنا تمسجن قد كاسلن نرئي نمسجنك كالونا نعين زيت أكم باري خاد ما اخترد أني تسألي الله حسابات نايل بين قلات أفين أبقد مخا وقويتا بهوك يخون الله يقبأ سلازخونه كبر خلو نعخا يخون بشم تتفكروا قدس ودخا يسوع نصلي آمين እግዚአብሔር ይመስገን ትምህርትና ካብ ሮሜ ኢና ንሪኦ ዘለና እግዚአብሔር ይመስገን እንተና ዘለልና እንተና ጎይና ራብዓይ ምዕራፍ በጽሕና ኣለና እግዚአብሔር ይባረክ ምናልባሽ በኦንላይን ትካታተሉ ነርኩም ኢለ ስለዝሐስብ ካብቲ በጽሕናዮ ዘለና ካብኡ ድማ ክንብገስ ክፍትነ ግዜ ምእንቲ ከይወስድ رومي معرف 4 قدمي مرأينا هواري باولوس ناب رومي معرف 4 زئتو حسب معرف 3 تقسي 20 شوعتن أتنبه أبيلنا له تقسي 20 شوعتن انتايبل محبان دعاه أبيالو إلهم تعرفو بينا يحقي بحقي قبردو أيكونن بحق امنت ها دايو محبان دا ابيالو الو يزحت زل حجي كم معرف حدا ساع معرف 3 سب بقبرو كتصدق كم زي خئل كل سب دما اب تحتي حطات كم زلو حواري باولوس قدم انتا غيريو كسيسي سلازي ازي اب تحتي حطات تاثير زلو أب تحتي قطعة እግዚአብሔር تحليو زلو سب اتا انكو اماراتيو أب قدم እግዚአብሔር مغوس كركبنا እግዚአብሔር صدق خقبلن اتا انكو اماراتيو انتا انترايلنا بأمنت بكريستوس ኢየሱስ مصداقه اللهم دو اسكي صحيح في الشيخ قلبولتا ايتسنابودنا وا سلازي امنت اتا انكو من قد صدقي كم زخونتيو مصحف قدسنا اصبيقو انتايز قبرلنا دلو دسمرلنا دلو
ሕጂ ሐዋርያ ጳውሎስ ኣብዚ እንታይ ዝብል ደሎ ምሕባን ደኣ ኣበይ ኣሎ በቲ ንስኻ እትውፈዮ ስርዓተ ኣምልኾኻ ክትሕበን ዶ ትደሊ ኣለኻ ንሱስ ተሪፉ እዩ ዝብል ዘሎ በቲ ንስኻ ትፍጽሞ ግብሪ ጽቡቕካ ግብሪ ሰናይካ ዶ ክትሕበን ትደሊ ኣለኻ ንሱስ እንታይ እዩ ተሪፉ እዩ እግዚአብሔር ይመስገን አሜን ትብሕግን ነቢያትን ተመስከረሉ ጽድቅ አምላክ ግና ብዘይ ሕጊ ብዘይ ግብሪ ታይኮነ ተገልጸ ማለት ጽድቅ አምላክ በምእማን በኢየሱስ ክርስቶስ ንዝአምኑ ሁላቶም ይንበር በዚህ ሌላን ጉሌላን የልቦን እግዚአብሔር ይመስገን አሜን ዶ ስለዚህ ጽድቅ ምርካብ ካብ እግዚአብሔር እትቀበሎ ጸጋዩ ጸጋኻ ሁሉ ጊዜ ስለዚህ ገበርካ አይኮነን እንዳይዳ ስለዚህ አመንካዩ እግዚአብሔር ይመስገን አሜን ስለዚህ እምነት ትሪዋለሁም ክሳዕ ክንደይ አገዳሲት ሙኻና እቲ አገዳስነታ ድማ ጽድቂ እተውህበካ እንኮ መሳርሒት ንሳ ጥራያ እንደ ሕራይ አገዳስነት ናይ እምነት ክንርዮይና አጸቢቕና ሕጂ ሐዋርያ ጳውሎስ እንታይ ዝብል ዘሎ ተሪፉ እቲ ኩሉ ከመካሓካ ዝኽእል አይሁዳውነት ድዩ ተሪፉ ስርዓተ አምልኾ ድዩ ተሪፉ ግዝረት ድዩ ተሪፉ ፍልጠት ድዩ ተሪፉ ብምንታይ ኢና ንምካሕ ዝብል ዘሎ ብሕጊ ናይ እምነት በአሰራርሓ ብሲስተም ናይ ሕጊ ዘይኮነሲ ብሲስተም ወይ ድማ በአሰራርሓ ናይ ምንታይ ናይ እምነት አሜን ዶ ኣብዚያ ሕጊ ዝብል ኣብ ቅድሚያ እንታይ ገይሩላሎ ኣስሚሩላሎ ብሕጊ ናይ ምንታይ ናይ እምነት true law of faith ስለዚህ ኣብ ቅድሚያ እታ ሕጊ ትብል ከምብረላ እንከሎ ሓያል ትርጉም ኣለዋ ማለት እዩ እግዚአብሔር ይመስገን አሜን ስለዚህ በአሰራርሓ ወይ ድማ ብሲስተም ናይ እምነት ኢኻ ትምካሕ እዚ እትምካሕ እዚ ትምክሕቲ እዚ ሲ ክትርጉሞ ከሎ ኣብቲ ናይ ግሪክ ግርም ይድብለኒ ዓውታ ዘለዎ ሓጎስ ኢልዎ ዓውታ ዘለዎ እንታይ ሓጎስ ጭድድ ዘብለካ ሓጎስ ትምክሕቲ ኢልዎ እግዚአብሔር ይባረክ አሜን እቲ ዝምካሕስ ብመን ይመካሕ ኢሉ በእግዚአብሔር ይመካሕ ሃሌሉያ ሕጂ በእግዚአብሔር ክትምካሕን በገዛእ ርእስኻ ክትምካሕን ፍልልያ ኣለዎ በገዛእ ርእስኻ ክትምካሕ ኢልካ እንተ ደኣ ፈቲንካ እግዚአብሔር ንናትካ ግብሪ ኩሉ ከኒንዎ ስለ ዝኾነ ፎቅ ኢልዎ ስለ ዝኾነ ጽዩቕ ጨርቂ ኢልዎ ስለ ዝኾነ ኣብ ቅድሚ እግዚአብሔር ኣዝዩ ጽሉእ እዩ ጽድቅናስ እንታይ ኢልዎ ኣሎ ጽዩቕ ጨርቂ ከምዚ ጻዕዳ ኮይኑ ሲገለ ተጸየቆ ገለ ይድመስለና ምስ ሓቂ ፊልቲ ራግ ማለት ርኢኹሞ ደለኹም እዚ ኣብ ኣፍ ደገና እንገብሮ ሓንሲስና ድሕሪ ብዙሕ ዓመት ብጥስጥስ ዝበለ በቃ ንዝኾነ ይኹን ነገር ዘይጠቅም ንሱ ማለት ብትንትን ዝበለ ክሰፍዮ ትኽእል ሓፂብካ ክትፅርዮ ትኽእል ንዝኾነ ነገር ክትጥቀመሉ ኣይትኽእልን ኢሳያስ እንታይ ኢሉ ጽድቅናሲ ጽዩቕ ጨርቂ ይኽብል እንከሎ በቃ ኣዝዩ ብትኽትኽ ዝበለ ረሳሕ ጨርቂ ዝብል ደሎ እዚ ሕጂ የመክሕ ድዩ እዚ ሕጂ የነይድ ድዩ ኣሕዋተይ ኣይነይትኒ እዩ እዚ እትሓፍረሉ ነገር እዩ ንዕኡ ሒዝካ ናብ ቅድሚ እግዚአብሔር ክትመፅእ እንከለኻ እትሓፍረሉ ነገር እዩ ርእስኻ ትሽፍነሉ ነገር እዩ እግዚአብሔር ይመስገን በክርስቶስ ኢየሱስ ብምእማን ግና ምሕባን ኣለው እግዚአብሔር ይመስገን ክሳድካ ኣቕኒዕካ ኣብ ቅድሚ እግዚአብሔር ሃሌሉያ ናይ ኩነኔ መንፈስ ከይገጠመካ ከይሃለወካ ብትብዓት ኣቦ ክትብል የኽእለካ እግዚአብሔር ይመስገን አሜን እግዚአብሔር ይመስገን ሕጂ ሐዋርያ ጳውሎስ ነዚ ትምክሕቲ እዚ ነዚ ብእምነት ዝርከብ ትምክሕቲ ምእንቲ ከረዳእና ኢሉ ሓደ ኣብነት ይጥቀም ኣብ ብሉይ ኪዳን ኣዝዩ ኣገዳሲ ሰብ ኣይሁዳውያን ከዓ ዝምክሕሉ ናይ ብሓቂ ዓቢ ኣብነት
يتقم معرف 4 كنأتون كلنا أرسي إلو يجمر أرسي أبراهام أبونا بسجا أنتاي رخيبو كنبلينا أبراهام بقبر صديقون تزخون سي جلزم كحلو مرخبا نيرو أبكر ما أملاح جنا أيكونن جلزم كحلو مرخبا نيرو أبكر ما أملاح جنا كمو أيكونن إجزاء مسكن سلازي ناي أبراهام تم كحتي أنتاي إيو نيرو أنت رأينا أمنت إيو نيرو إجزاء يبارك أمين ده سلازي كمتي ناي أبراهام أمنت توهيب الناس لزلو نحن دما كم أو بز أمنت زي كن مكح إجزاء يدلينا الله أمين ده حجي بزعبا أمنتي نحن مهار بزعبا أمنت كن مهار إن كلنا مجمر ترجم أمنت كنرينا قتلنا ناي أمنت أورا ناي أمنت أوبجكت من مخانو كنرينا أتسالساي منش أمنت انتايو زبل كنرينا رابعي أقداسنت أمنت كسع كنديا أقداسيت زبل دم هرينا تحمشاين ناي موداتان ناي أمنت متكلات انتاي يوم زبلها كنرينا እግዚአብሔር ይመስገን አሜን ዶ ስለዚህ እምነት ጽቡቅ ያርናሎ ማዓንቲ ኩንትርጉማይና ምስተርጎምና ያድማ እግዚአብሔር ይመስገን በዛዕባ እምነት ዘለና ፍልጠትና ረአያን ተለውጦ ኸይዲ አሜን ዶ ስለዚህ አብዕለታው መነባብሮና እምነት ክንጥቀመላን ከለና ዘይተሸግረና ትከውንያ አሜን ዶ እግዚአብሔር ይባረክ እትናትኩም መፍታህ ናዓካ ፈትሐኒ أنت رأى زي تفتحكم نقولتاي أمون خون سلزلني بتبعت كسبخه جنك زي أبيري مسجن كلها ناخن تاق أمتان مفتاح يدلي أمين ده زي أبيري بارخ مجمرتا هم تخلوه لكم يا مش حكا أكا نعهم خلنا نقاق حدي كونس نحنا خلنا نقاق هنا متينا لنا كنا تهانات إنا متينا لنا زي أبيري مسجن أمين ده سبيشال سبيب لنا نابزي تأمنوا لهم كلنا حواتنا هذا سبيشال سب هذا سبيشال أكل جنا لنا እግዚአብሔር ይመስገን እሱ ድማ ጎይታ ኢየሱስ ሃሌሉያ አሜን ዶ አሜን ትርጉም እምነት እንታይ ሓዙ ክትጽሕፉ ትደልዩ እምነት ማለት ብሕጽር ዝበለ ምውካል ማለት እዩ ትናይ ግሪክ ፒስቲስ ይብሎ ብናውን ብስም ክገልጾን ከሎ እምነት ወይ ድማ ፒስቲስ ብግሲ ክገልጾ ከሎ ድማ ፒስቴዮ ይብሎ እዚ ድማ ምርግጋጽ ማለት እዩ to have confidence ግሲ ክትከውን ከላ ምርግጋጽ ትኸውን ስም ክትከውን ከላኻ እምነት ወይ ድማ ምውካል ትኸውን ስለዚህ እምነት ምውካልን ምርግጋጽን ዝሓቆፈት እያ ሓዙን ይኹም ሕራይ እምነት موكالن مرقاقاتن زحاقفت يا أمن نوكل أبك زي أبهر أنت يتراقاقت تسفاق زي أبهر أمين دو تسفاق زي أبهر أنت دا أرقاقت تسفاق زي أبهر أنت دا تشبت إكزي أبهر نتتسفا كقبرو كإلت كمزلو دما نكزي أبهر توكلو إكزي أبهر يمسكن شعو إتا أمنت أنت يتخون فري تخون እግዚአብሔር ይባርክ አሜን ዶ ስለዚህ እምነት በሕጽር ዝበለ ሙወካልን ምርግጋጽን እግዚአብሔር ይመስገን አመን ያተወከል አብ እግዚአብሔር ያተወከል እንታ ያተረጋግጽ ተስፋ እግዚአብሔር ናይ እግዚአብሔር ፕሮሚስስ ያተረጋግጽ እግዚአብሔር ይመስገን አሜን ዶ እምነት ዋው እምነት ኃያልያ ክትመጽእ እንከላ እግዚአብሔር አብልብሃ ዱብ ከብላ እንከሎ እግዚአብሔር ይመስገን አብካለ ዓለም ይኻት መላለስ አብካለ ዓለም ይኻት መላለስ ካብ ዓለም ሰብት ወጽ ካብ ዓለም ስጋት ወጽ ካብ ዝጉዛው ነገር ትወጽ እምነት ሃሌሉያ አዚያ ኃያል ያ እግዚአብሔር ይመስገን አሜን ዶ እምነት ዝተቀበሉ ሰባት ቋንቋም ይልወጥ እምነት ዝተቀበሉ ሰባት አካይዶም ይልወጥ ትብዓቶም ዝተፈለየ ምስቲ ናይ ሰብ ነገር ፈጺሞም አይ ሰማሙዕንም ሳይደለሁ እግዚአብሔር ከአ
بز عينة منفس كن ملالسيو زدلنا እግዚአብሔር ይመስገን አሜን ዶ ዓለም ካለ ከተብልን ከላ نحنا قنا ቋንቋና ካለ ሰብ حبار ካለ خبልን كله نحنا قنا ቋንቋና ካለ እግዚአብሔር ይመስገን አሜን በቃ እግዚአብሔር ቆም እዩ ጸውዕና ፍሉያት ህዝብ ስለዝኾና ዩኒክ ህዝብ ስለዝኾና እግዚአብሔር ይመስገን አሜን ናይ እምነትና አውራ መን እምነትና አመንያ እትምርኮስ እምነትና አበዩ ሾጣ እምነትና ንመንያ እትርኢ ንመንያ እትጥምት መብዛሕትኡ ግዜ ሰብ ኣብዚኡ ዝጋገ ናይ እምነትና ኦብጀክት እግዚአብሔር ባዕሉ እዩ አታምን ደኽ ሰምዕ ናይ እምነትና ኦብጀክት ተመክሮና አይኮነን ናይ እምነትና ኦብጀክት ሃሌሉያ ሰባት አይኮኑን ናይ እምነትና ኦብጀክት እግዚአብሔር ባዕሉ እዩ ተመክሮ ምናልባሽ በተዝሓለፍካዮ መንገዲ ናይ እምነት ምእንቲ ከምኡ ክድገም መምህርካ ሆውን ይኽእል እዩ እምነት ግና ከምፃልካ አይክእልን ሳይደለኹም ምስክርነት ናይ ሰባት እግዚአብሔር ሓያል ግብሪ ኣብ ህይወቶም ዝገበረ ክምስክሩ እንከለው ኣብ ህይወትካ እንታዮም ዘላዓዕሉ እንተራእልና ምስጋናዮም ዘላዓዕሉ እግዚአብሔር ክሳዕ ክንደይ ዓቢ ከም ዝኾነ እግዚአብሔር ይመስገን አሜን እምነት ግና ካብ ምስክርነት ናይ ሰባት እግዚአብሔር ንዕኦም ዝገበረሎም ኣይትምንጩን እያ ሳይደለኹም እምነት ናታ ኦብጀክት እግዚአብሔር ይመስገን በአምላክ እመኑ በአይውን እመኑ እግዚአብሔር ይመስገን بخالق امونو ايبلنان اب لبونها ايتتصقع يلنالو مش حقه بملؤ لبها اب እግዚአብሔር تامن اتي اب سب زوكل كنتا يخون يلولو رغوم يخون እግዚአብሔር ይመስገን አሜን ዶ ጸጋኮ ካብ ሰብ ጸጋ ዝልቀ እምነት ክጋሃድን ኮለዩ ሳይደለሁ እምነት اب አምላክ ክትገብር እንከለها ጸጋኻ እንታይ ይኾን መስለኩም ይልቀ انت بتوم سبات غيرو انت خاب املاح دايركتلي እግዚአብሔር ይመስገን ይልቀ አሜን ዶ እምነት አብዘለዎ ጸጋ አለው እግዚአብሔር ይባረክ እምነት አብዘለዎ እንታ ያለው ጸጋ አለው እምነት አብዘለዎ ኃይል አለው እታ ደም ዘሐዘሐ ዝብላ ዝነበረ ሰበይት እኮ በዘይ አፍሉጥ ናይ ጎይታና ኢየሱስ ክርስቶስ እኮ በእምነት ዘፈር ክዳውን ተንኪፋ አይኮን እንዴ ግን ካብኡ እንታይ ወጪ ንኃይል ናይ ክርስቶስ አክቲቬት ዝገብሮ እንታይ እንተራይልና እምነት አብዘለዎ እንታይ ያለው ኃይል አለው እግዚአብሔር ይመስገን አሜን ዶ ሕጂ ረይ በእምነት ኢና ድህና ኢና ንብል ምሽ ሓቀ ምድሓን እኮ ሓደ ፓኬጅ እኮ እዩ ምድሓን ማለት እኮ ኣብ ውሽጡ ብዙሕ ዘጠቃልል እዩ ሕርየትና ኣብኡ ተጠቃሊሉ ኣሎ ምጽዋዕና በወንጌል ኣብኡ ተጠቃሊሉ ኣሎ داقم لدت أو تتقاليل الله حدقت حتيات أو تتقاليل الله قدسنا أو تتقاليل الله كبري أو تتقاليل الله صدقها أو تتقاليل الله እግዚአብሔር ይመስገን باكيج كوين يزوها منه إذا باكيج إذا انتهينا نبلو مسلكم تسقينا نبلو يكون عندي እምነት مستقبلنا إن እግዚአብሔር ይመስገን إذا تسقاز بمولو أبانا انتهي كهنو وحزو እግዚአብሔር ይባረክ እትብ መንፈሳዊ በረኸት ዘበለ በክርስቶስ ኢየሱስ ኣብ ሰማያት ዝገበረና ይብል ዝባረኸና እንታይ እቲ መንፈሳዊ በረኸት ዘበለ ይልዎ ዘሎ ምሕራይና አይኮን እንዴ ጠይስወሎ ምሽ ሓቂ ካብ ጥቅሲ 3 ጀሚሩ ምሕራይና ዳግም ልደትና እግዚአብሔር ይባረክ ሕድገት ሓጢአትና ክብር ንሽሙ ይኹን አሜን ዶ እምነት ኣዝያ ኣገዳሲት እያ እምነት ኣዝያ ኣገዳሲት እያ እምነት ملكوتاوي ده እምነት ካብ ሰብ ወይ ብሰብ እትመጽእ አይኮነት ከአምን የስለዝ በልካ አይኮን ካንተ አምን ሳይደለሁ ከአምን ደልየ የስለዝ በልካ አይኮን ወይ ድማ እመን ስለዝ ተባልካ አይኮን ኖ እምነት ምንጫ እግዚአብሔር መለኮታዊት ድማያ ካብ ሰብ ወይስ ብሰብ ዘይት ሆውና እግዚአብሔር ይመስገን አሜን ኣብ ኤፌሶን ምዕራፍ 2 ጥቅሲ
تشعت انت رأينا انت يبلنا حدا قاخي مكحسيلو كاب قبري ايكونن امو بأمنت ها بتسقى يخوم تايز قبركم اسكم سايبولو بأمنت بتسقى يخوم ها إذا خاو هبت أملاخ ينبر كابهاتكم ها ايكونن اين ايتو هبت أملاخ سكن قرني امنتن ها تسقى منفس قدوس انت دا عمليو كادما فرنا منفس قدوس كوين ابي وات كان تاي تخون تقلت سلازي سبب على خطريا ها اي خلني اغزيابير انت يزغبر مسلكم زهبا زعدلا اغزيابير يمسكن امين سب منالباش امن الله خبل خلي كنا ختا امنت اتبحل بحيال رتعي ابخاز مرغغاص كنا اغزيابير يمسكن كاب سمايا كاب سباي كودت كاب منباب مصحفتونا يتمصنع እግዚአብሔር ባዕሉ ናብ ልብና እንታይ ዝገብራ ዘእትዋ እግዚአብሔር ይባረክ ክንድፍረ አድሪ ተአክል እምነት ታላትኩም ይሉ ምሽ ሐቀ እንተ ስለዚህ ከይትህልወካ ትኽእል ያ ትህልወካ ትኽእል ያ ማለት ምዕራፍ 4 እንተ ደኣ ተመሊስና ርኢናዮ ሐዋርያ ጳውሎስ ኣብዚ ሓደ አገዳሲ ነገር ይዛረብ ኣሎ دايلو تقص سلسته تتحف كأنتايبل أبراهام بأملاخ أمنمو إذن صدق خوينو ها تقصرلو تصير بعد ريوامو ناب آخر من لسينا خم دجنا نتزقبر جنا عصبو خم العخوين ينبر كم تأجع أيقونن زقصرلو نتبتين حتى زت صدق زأمن إنبر زي جبر جنا أتأمنتو نتصدق تقصرلو ها يا رأي حجي جبري مسمنتا تحيزو الله مس عصبي نأمنتك مسمنتا تحيزو الله مس تأجع تأجعن جبرن أمنتن فللي كم زلوا أبزي انتهي جبرنا الله مسلكم أتأبقوا أنا تيرو ينقرنا الله نابنت جبري ويعيو أبزلوا كل جزء انتهي هتصب انت لنا عسبي هتصب يقولن أسرحتنا 4 ساعات ديو 8 ساعات مس أسرحنا كاباتاتهم انتهي نتصبه عسبي نتصبه دموز نتصبه يكونن دموز انت دا زي هابونا نساتهم نعنا سب عدايا مالتي رأي حجي كما يقولون مسنا اكزيابير نقر اتحيزو له اكزيابير قنا نمان نمسب بعال عدو يكونن زخونه يخون سب اكزيابير زودو يلا كم زسلا زقبركوس يقبعني يخبل زخل يلن مالتي صدقي حجي كم دموز كوينا كم عسبي خوينا ابي وتكا تمص اي تخلنا مالتي كم منتاي كوينا تمص كم صقا كوينا تمص እግዚአብሔር ይመስገን كم هياب كوينا تمص حجي امنتك كفال نايسب وي نايسب ስለዚህ ኮነት ሰብ بزيناتو قبري ويدما بزيناتو inherited زورسو نجر ايو اغزيابير انت يزهبو صدق يزهبو امين دو كنت اب كي حوسنا كنت اب كي ملانا جن حتان كلنا اغزيابير نحتان زصدق املاخيو هاليلويا امين دو أبراهام بأمنة انتاي رخيبو أبراهام بأمنة انتاي رخيبو تقص سلسته كنملساينا أزولكم تتحف كنتاي بل أبراهام بأملاخ أمنهم وإذن تصدق خوينو تقصر له إذا حجي هورا باولوس أبتي كالوت قداموت معرافات معراف سلسته معراف كلته معراف حده ناي حقي قالاتي يتقم نيرو أبيت فردي نتقم لهم قالاتي يتقم نيرو أبتشع أوان حجيجن أم معرف 4 تقطر له زبل ناي منتاي قال يمسلكم ناي فاينانس قال تقطر له خبلون كلوسي أبراهام أين ورون مالتي أب حسابه إغزيابير صدقنا كريستوس ويدما صدقيناته تايغيرلو أقميطلو يزبلنا دلو
አሜን ደታ ስለዚህ በእምነትዩ ጽድቂ ናይ ክርስቶስ ዝሕሰበልካ ክንብል እንከለና ንስኻ ዘይሰራሕካዮ ናትካ ዘይኮነ alien righteousness ካባኻ ዘይኮነ እግዚአብሔር ኣብ ሕሳብካ እንታይ ይገብር የቀምጠልካ እግዚአብሔር ይመስገን እዚ ጽድቅ እዚ ድማ ጎይታና ኢየሱስ ክርስቶስ ኣብ ምድሪ በስጋ ክመላለስ እንከሎ ሰሪሑ ዘኻዕበቶ እዩ ሰሪሑ ዘጥረዮ እዩ ጽድቂ ሓዝኒ ጽድቂ ብግብሩ ነቲ ሕጊ ብምልኣት ብምፍጻም ጽድቂ ዘጥረየ እንኮ ሓደ ሰብ ጥራይ ዘሎ ጎይታና ኢየሱስ ክርስቶስ ነቲ ጽድቂ ብእምነት ኣይኮነን ኣጥርዮ ጎይታና ኢየሱስ ክርስቶስ ነቲ ጽድቂ ብምንባር ኣጥርይዎ እግዚአብሔር ይመስገን ኣነስ ኢሉ ምስ ሓቀ ንኹሎም ሕግታት ክፍጽሞም እምበር ክስዕሮም ሕጊ ብምፍጻም ጎይታና ኢየሱስ ክርስቶስ ንኹሉ እቲ ሃሌሉያ ንሕና ክንገብሮ ዝግባአና ንሕና ክንፍጽሞ ዝግባአና ሰሪሑ ወዲልና ሃሌሉያ ተን 33 ዓመት ነዚ ሁሉ ጽድቂ ንኽሰርሖ እኹላትየን ነይረ ተኣሜን ዶ شو እግዚአብሔር እንታይ ገይሩ ናይ ክርስቶስ ኢየሱስ ናይ ወዱ ጽድቂ ክርስቶስ ዝረሃጸሉ ክርስቶስ ዝተፈተነሉ ክርስቶስ ዝደመየሉ ክርስቶስ ዝተጸርፈሉ ክርስቶስ ኣብ መስቀል ዝተሰቕለሉ ጽድቂ ንሱ ኣብ ሕሳብና ኣትይዎ እግዚአብሔር ይባረኽ አሜን ዶ ኣቱም ኣሕዋተይ ዘይሓሰብኩምሞ ገለ ሚልዮናት ኣብ ሕሳብኩም ዱብ ክብል እንከሎስ የሰንብደኩም ዶ የሰንብደኩም ገሊኦም እኮ ኣለዉ ብስንባድ ዝሞቱ نحن قلنا بسنباد هاي نموتنا بسنباد هي وانخو آمين دو نسنبت قل هي وانخو እግዚአብሔር ይባረኽ آمين ስለዚህ ኣብ حسابنا ባንክኹም ኣትዩ ዘሎ ጽድቂ ናይ ክርስቶስ ኢየሱስ ኣይጎድልኒ ንዘል ዓለም ኣብ ዘለዓለማውነቱ ናይ ጽንቀቕን ይሕዋተይ آمين ዶ ክብሪ ንሽሙ ይኹን ድሕሪኡ አብርሃም ዝረኸቦ ነገር ኣሎ እንታይ ይረኺቡ ካልእኸ መጀመርታ ጽድቂ ተቆፂሩሉ ካልእ ሕድገት ኃጢአት ረኺቡ ከምያ ትብለና ምስ ሓቀ ጥቕሲ 6 ዳዊት ከዓ ነቲ ኣምላኽ ብዘይ ግብርስ ጽድቂ ዝቆፅረሉ ሰብ ብፁዕ እዩ ከም ዝብሎ እቶም ዓመፃም ተሓድገሎም ኃጢአቶም ተኸድነሎም ብፁዓን እዮም ኣምላኽ ኃጢአቱ ዘይጽብጽበሉ ሰብ ብፁዕ እዩ እግዚአብሔር እተን ጽሩያት ዕንቲ ዘለዎ ኃጢአቱ ዘይጽብጽበሉ ሰብ እንታይ ብፁዕ ክብሪ ንሽሙ ይኹን ኩሉ ኃጢአቱ እንታይ ዘይገብረሉ ዘይጽብጽበሉ ንብዘሎ ኃጢአትና ይቕረ ኢሉ ኸኣት ምስ ሓቂ ቆሎሴ ምዕራፍ 2 ንብዘሎ ኃጢአትና ይቕረ ኢሉ ሕጂ ኣብቲ ኣብ ሕሳቡ ይኣትዩ ጽድቂ ቁጠረሉ ከሎ ኣብ ሕሳቡ እንታይ ኣትዩ ጽድቂ ናይ ክርስቶስ ኢየሱስ ይኣትዩ ምስ ሓቂ ተደሚር እዩ ኣብዚ ግን ዕዱይ ሓቢቡ ኃጢአተኛ ሰብ በዓል ዕዳይ ከምኡ ዝብለና መጽሓፍ ቅዱስ በዓል ዕዳ ከም ዝኾነ ያዕቆብ ምዕራፍ 2 ጥቕሲ 10 يردأنا ጽቡቅ ገይሩ ንብዘሎ ትሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን መን ንኹሉ እቲ ሕጊ ፈጺሙ ክገብሮ ዝኽእል እንተ ደኣ ናብነት 613 ሕግታት ናይ ሙሴ ኣለዋ ይበሃል ምስ ሓቀ ይትረፍዶ ነዘን 613 ሕግታት ናይ ሙሴ ነተን 10 ሕግታት እኳ ፈጺሙ ከኽእለን ዝኽእል የለን ተኣዚዙ ከተግብረን ከኽእለን ዝኽእል የለን ምሳሌ ኣለኹም ሕጂ ሓደ ሰብ ድሓን ጽዒሩ ተወፊዩ 8 በጽሒን በሎ እንተ ድሓን ትፍሪሱ እታ 8 ብኡምልታ እንታይ ትኾን ፍርስ ከም እንደገና ኸ ይድይብሞ ሸዋሕ ከም እንደገና ኸ ይድይብሞ ሸዋሕ ከም እንደገና ኸ ይድይብሞ ሸዋሕ ኩሉ ግዜ ናይ ሞራል ዕዱይ ኮይኑ ዝነብር ምሳሌ ኣለኹም
بعل عدا يخلق زي وتنا يسوع كريستوس نزل من تخردنا أولوس بيتروس انتهى الحديث ونيرو حوي انت بدل لنسك ساعة كندي ها كحد قول لي مش حكي حنت مسلا هي بقول أنا يسوع كريستوس شعو حدا باريان يرو كفلو زي كل عدا زنبرو وتقولي كنا سلاسة دونقطعو محارو يبلنا مش حكي أنت محرز زرخة بارياقنا نتي خالق زودو زنبره محرز زي قبره أمو محرز سلا زي قبره أبي كم زعتوا ينقرنا أبيت ما أسرتي ها كم زعتوا ينقرنا حجي كابزي انت انا نمهار انت راينا ازي عدا زنبره سب عدو ها كخفل زي كلي نسو نبرتو بيتو دقو سبيتو تشيطون باروت كوينو مكوا نتعدا انت غبرو يكلنا كفلو ها اي كلنا سلازي بمثالي اوي تمرتي غويتانا يسوع كريستوس انت يبلنا له حاتياتكمون كوميو عدايو سلازي نتي بانكرابسي اتينايو زنبرنا نيجاتيف كيدنايو زنبرنا كل غزي كاب እግዚአብሔር ዝጽበየና ዝነበረ ናይ ሞራል ዕዳ ጎይታና ኢየሱስ ክርስቶስ ብደሙ እንታይ ገይርዎ حبيبو احويو ሕጂ እግዚአብሔር ዝውደና ዕዳ ናይ ኃጢአት የለን አታሜን ነው ነፃ ኢኻ ተባሂሉና እግዚአብሔር ይመስገን ዋው መጀመርታ ዕዳኻት حبيبو شعوب بعلها أطريو أي بلنا بعلها بقرب غير كاسيف جبريل نادي أي بلنا جاب هيري مسجد نايودو يسوع كريستوس تدقي دب بابيلنا جاب هيري بار هابتا ما تنامين هابتا مسكول هابتا كريستيان كوينو دخايلن بزد هابتا مسكول كبرين شمو يخون تازوكو هاو مبركم حاف يخبلكم يرووا بين دحان أنا قلت أعزبكنا له اتصال ساي انتهى يوني أبراهام انت رأينا أبراهام تصفاتات እግዚአብሔር እናጨበጠ ዝነብር ዝነበረ ሰብ መጀመርታ ጽድቅ ተቆጽሮሉ ኃጢአት ተሐዲጉሉ ድሕሪኡ ድማ ተስፋታት እግዚአብሔር እናጨበጠ ዝነበረ ሰብ እግዚአብሔር ይመስገን አሜን ጽድቂ ምስረኸብካ ድሕሪኡ እንታይ ዝስዕብ እንታይ አልና ቅድስና ይስዕብ እታ ናይ ሓቂ እምነት ድማ እግዚአብሔር ይመስገን እታ ጄኒዩን እምነት ድማ ጽድቂ ተውበካ ንኽትቅደስ ድማ ተኽእለካ ጽድቂ ተውበካ ንኽትቅደስ ድማ ተኽእለካ ሳይደለኹ ስለዚህ እምነት ቀጻሊት ያ እምነት ጽድቂ ምስረኸብካስ በቃ ያኽለኒ ሕጂ በእምነት ምንባር አይድለኒኒ ኮንካንት ብል እግዚአብሔር ይመስገን ቅድስና ናይ እዙዝ ህይወት ክትነብር ድማ እግዚአብሔር ይመስገን እምነት ያታ አገዳሲት ነገር አብዚያዩ ሰብ ዝጠፍእ ዘሎ አብዚያዩ ሰብ ዝደናገር ደሎ ሓንሳ በእምነት ምስዓተወ ናብ ጽድቂ ህይወቱ ሁሉ ብጻዕሪ ይኸውን ህይወቱ ሁሉ ብስጋ ይኸውን ህይወቱ ሁሉ ብግብሪ ይኸውን ህይወቱ ሁሉ ጻዕሪ ይኸውን ሕዋቴ እግዚአብሔር ይመስገን እምነት ኣብ ዘለዎ ጸጋ ኣሎ ኢልና ምሽ ሓቀ ጸጋ ክልተ ዓይነት እዩ እቲ ጽድቂ እንረኽቦ ጸጋ እዩ ምሽ ሓቀ ህያብ እንዲ እግዚአብሔር ይመስገን እቲ እንነብሮ ናይ ቅድስና ህይወት ድማ ብናይ ጸጋ ኃይሉ እግዚአብሔር ይባረክ አሜን እቲ ቀዳማይ ህያብ ክኸውን ከሎ ጊፍት ክኸውን ከሎ ናይ ጸጋ ትርጉም እቲ ካልኣይ ከአንታይ እዩ ዘኽእል ኃይሊ ማለት እዩ እግዚአብሔር ይመስገን እዚ ዘኽእል ኃይሊ ድማ ብግብሪ ይኮነን እዚ ዘኽእል ኃይሊ ድማ ብእምነት እዩ ምክንያቱ እምነት ጥራሕያ ነዚ ዘኽእል ኃይሊ እንታይ ትገብሮ መስለኩም ከተመሓላልፎ እትኽእል እዚ ዘኽእል ኃይሊ ብዘይካ በዛ ትቦ ናይ እምነት ብኻልእ ክሓልፍ ኣይኽእልን بخالي انت لا تطبيقهم ما اي كترخبون يخو صار لهم برهان سلازي بمنفس جميركا بمنفس يخاتود امين دتا بصقا جميركا بصقا تود سلازي بصقا خنود انت اخوينا تا اقداسي باتا انت راينا امنتيا
ኣሜን ዶ እዛ እምነት እዚኣ ክንመሃራለና ክንፈልጣለና እግዚአብሔር ይመስገን ኣብ ህይወትና ድማ ክንሙከራለና ኣሜን ኣብ ዕለታዊ መነባብሮና ክንሙከራ ኣሎና እግዚአብሔር ይባረክ ጸጋ አምላኽ ናባና ክመጽእ እንከሎ በእምነቴ ጸጋ አምላኽ አባና ዝዓዝዝን በአና ገይሩ ዝውሕዝን ድማ በእምነቴ ገላትያ ምዕራፍ 2 ጥቅስ 20 እንታይ ኢሉሎ ግና ክርስቶስ አባይ ዝነብር ዘሎ እምበር ደጊም አና ኣይኮንኩን ዝነብር ዘለኹ ዋው ኣብዚ ሓደ ሓቂ ኣሎ እግዚአብሔር ይባረክ ኣሜን ጽድቅና እግዚአብሔር ክንቅበል እንከለና ንሕና ኣብ ክርስቶስ ስለ ዘለና ናይ ቅድስና ሓይሊ ግን እንታይ እንተራእልና ክርስቶስ አባና ክነብር ከሎ ሕስኩም ኣለኹም ንሕና ኣብ ክርስቶስ ክንነብር እንከለና ምስ ክርስቶስ አይደንቲፋይድ ኮይና ኣለና ምስ ክርስቶስ እግዚአብሔር አለልዩና አሎ እግዚአብሔር ይባረክ ሃሌሉያ አሜን ምስ ክርስቶስ ስለዝኾነ ቦታና ምስ ክርስቶስ ስለዝኾነ ሕብረትና ክርስቶስ ኣብ ዘለዎ ንሕና ኣለና ክርስቶስ ክሞት እንከሎ ምስ ሞትና ክርስቶስ ክትንስእ ከሎ ምስ ተሲእና ክርስቶስ ኢየሱስ ኣብ የማን አምላኽ ክቕመጥ እንከሎ ምስ ድማ ኣብ የማን አምላኽ ተቐሚጥና ምስ ክርስቶስ ሕብረት ኣለና ስለምንታይ ኣብ ክርስቶስ ስለዘለና እግዚአብሔር ይመስገን ምዕራፍ 5 እንተዳሪእናዮ ኣብ አዳም ስለዝነበርኩም ምስ አዳም ሜትኩም ይዝብለና አይኮነን እንተዳ ሕጂ ኣብ ክርስቶስ ሃልይኹም ኮንኩም ምስ ክርስቶስ ህያዋን ክትኮኑ ይኹም አሜን ደታ ስለዚህ ኣብኡ ምህላውና እግዚአብሔር ይመስገን እግዚአብሔር ምስኡ አይደንቲፋይ ይገብረና ናህና ፖዚሽን እዩ ዘመልክት ዘሎ እግዚአብሔር ይመስገን ክርስቶስ አባና ግን እግዚአብሔር ይመስገን እቲ ዝንቀሳቀስ ጸጋዩ እቲ ዝግለጽ ጸጋዩ እቲ ዝዓዝዝ ጸጋዩ እግዚአብሔር ይባረክ አሜን ድሕሩ እንታይ ኢሉ እዚ ሕጂ ብስጋ ዝነብሮ ዘለኹ ድማ በእምነት በትዘፍቀረኒ ምእንታይውን ነፍሱ ዝሕለፈለይ ወዲ አምላኽ ዝነብር ዘለኹ እዚ ሕጂ ብስጋ ዝነብሮ ዘለኹ ብምንታይ ዝነብሮ ዘለኹ በእምነት ዝነብሮ ዘለኹ እግዚአብሔር ይመስገን አገዳስነት እምነት ስለምንታይ እምነት አገዳሲት ኮይና ቀዳማይ ካብ እምነት ዘይኮነ ዘበለ ሁሉ እንታይ ኃጢአት ሮሜ ምዕራፍ 14 ጥቅሲ 23 ንዑ ዘመልክተልና ግና ኸይሉ ካብ እምነት ዘይኮነ ዘበለ ሁሉ ኃጢአት እዩሞ ኢሉ ስኬሪ مش حقي ዘፍርሕ ነገር ክትቅደስ እናደልኻስ ካብ እምነት እንተ ዘይኮይኑ እዚ ጻዕሪ እዚ እንታይ እዩ ኃጢአት እዩ ዝብለና አይደለም መጽሐፍ ቅዱስና ካላይ አገዳስነት ናይ እምነት እንታይ بزي امنتنا املاح كتحقصو اي تخلنا ابراهيم معرف 11 طقسي شدشته سالسيتي سلامتها امنت اقداسي زخونت امنت اتانكم مس كريستوس اتحبرنا اتانكو مس كريستوس اتحبرنا باتا انتي انت قالنا مس كريستوس يونيون تجبرنا مس كريستوس حاجه تجبرنا خنسامع مع تجبرنا مس املاح خنسامع تجبرنا انت انكون انت امنتها امنته እግዚአብሔር ኣብ ካልእ ዓለም ይዝነብር ነታ ኣብ ካልእ ዓለም ዝነብር ቅዱስ እግዚአብሔር ክትሰማምዖ ሓደ ክትከውን እንተራኾንካ እምነት ጥራሕ ተሰማምዓካ ምክንያቱ ናይ እግዚአብሔር ቋንቋ በይንዩ ናይ እግዚአብሔር አካይዳ በይንዩ ናይ እግዚአብሔር ጎዳና በይንዩ ሰብ ዝውዱ በትናቱ ሰብአውነት በዚ ጎዳና ናይ እግዚአብሔር ክመላለስ ኣይኽእልን እዚ ጎዳና ናይ እግዚአብሔር ካብኡ እንታይ ይመስለኩም ስውር እዩ حركة الموصينا كنا امنت ابز غدنا مس እግዚአብሔር كملالس تخلو እግዚአብሔር ይባረክ አሜን ابتنا ابراهيم ህይወት እንተላተ መልስና ጥቅስ 17 ኩዴ ቀሪበ ቋንቋ አምላኽ ኣብዚ ፍልይ ዝበለ ከምዚ ሕዋትና ክዝምሮ ፀንሕ ፍልይ ዝበለ በቃ خستنتنو كله حدا برهان رخيبه እግዚአብሔር ይባረክ ታይሉና አሎ ካብጦስ 17 ከምቲ አቦ ብዙሓት አሕዛብ ገይረካ ኣለኹ ዝብል ጽሑፍ ዘሎ አብርሃም በይኑ ኸሎስ እግዚአብሔር ግና አቦ ብዙሓት አሕዛብ ገይረካ ኣለኹ ሪኹም ወደለኹም ቋንቋ ዝወለደ አቦ ዝባሃል አይኮነ እንዴ አቦ ብዙሓት ገይረካ ኣለኹ አብርሃም ድነበር ዓብሰብሲ ከይወለደ ኸሎ አብርሃም ተባሂሉ ሰለለሁ ናይ እግዚአብሔር ቋንቋ ፍሉይ ቋንቋ እዩ
قتيلو أب كلمتي زعمنون موتازة صوم نتزلوا إن كم هلوي جيروز صوعها أملاخ نتزلس كم هلوي جيرو أبراهام بلو نعسك خن علينا بلو أبتناتو علم عندي خطوة مسوخ السماء معوب أمنت نعسك ندق وطع بلو ندق يوت سكوا خبت السماء قطر قطر دخل ترى سكوا قطر أبراهام دم يقول أمه قطر يلو يفتن موطار مسأنه جاهر تيبله زر خادم ما كم أخوني زين لكوي እግዚአብሔር ግን ከመህሉ ገር ተቀበል ምክንያቱ ይحواتي ንግዚአብሔር ተስፋ ይኮነን ንግዚአብሔር ተስፋ ውዱ ነገር ምክንያቱ እግዚአብሔር ኣብ ህልው ይድመላለስ እቲ ዘለኹ ዘለኹ ታይ ማለት ኣብ ሕሉፍ ዘይነብር ምሽሐቀ ኣብ ሕጅ ዝነብር ስለዚህ ንግዚአብሔር ትማሊ ኮነትን ንግዚአብሔር ጽባህ ኮነትን ትማሊ ሎ ማዓንቲ ጽባህ ኩለን ሓሪን ንግዚአብሔር አሜን ዶ ስለዚህ ንግዚአብሔር ተፈጽሞ አይተፈጽሞ ምንም ለውጥ የብሉ ተፈጽሞ ይዝሩ ይሁሉ ሰደለኹ ነቃለክ ተጋህሉን ከም ዝፍጸም ድማ ከገብሮኒ ስለዚህ እግዚአብሔር ኣብ ሕጅ ስለዝነብር አብርሃም أبيد نبر أب على مسبي نبر أكون عندي مستعب حجز نبر هي هو جزء أبهر رأسه هي هو جزء أبهر بزي ما نم دقف زنبر جزء أبهر أنت داخل السماء مع كوينو بأمناتي نجزء أبهر تاج قبره زحبره أتام سيد الله حجي حواته مش جزء أبهر كنت حلال في بلنا أمين ده قام قوبينو قام قنا بينو كون يقولون جزء أبهر يبارح مسك زيابير كنسام على مسك زيابير كنسام عجن أمنت راي يا اتخل الناس زيابير يبارك أمين ده نسوسي مستزاربنا نسوس نتسمع مسحبنا زيابير يمسكن أبلبنا انتهي بنا مسلوكم مرقات يهبنا زيابير يبارك هاللويا أمين ده شو أبراهام مسك زيابير كعلل الجمر بقى مسك زيابير كعلل الجمر أبتدون كانوا مستم قالوا سوات فلوس خانة سبي قنقوها بيني حتى زيابير يخلنا ناي أمنة هوت يعدلنا زي الوت زي قدل ناي أمنة هوت هاللويا كاب أمنة وسخز خيد أمين تا هاللويا تانا علم النسعر الله سعرتنا خان الساعة انتينا يلوه أمنتنا يلوه زيابير يبارك أمين أمنة أزيا أقداسيت نجر يا إخواتي ناي أمنة حقتات كنرينا كتشيلو أبراهام زتخطلو نجر ناي أمنة حقتات أمين ناي أمنة متكلات سلستم كتحزوكم مرققات مجمرته دحريو ممسكان ويدما مأمان مونولاغاو يبل أمود داتا دما قبري أمنت تقص 10 شمون تنتر أرينا مرققات مستقصي عسرة أطبقوا التأساسير والله كم تقول دم زر أخا خمس خوني وتسفى أبزي بلوس أبو بزحات أحزاب خون بتسفى أنتي قبره أمن أنتي مالتي أرقاقت أبو بزحات كم خون سيك زي أبهر مرققات هبوه أبراهام أرقاقته كم يجري زي أبهر أرقاقته اللي أنت رأينا بمحله كابوز عبس لزي الليل لنا مش حكي أملاحنا أبراهام تسفى خبو خلو بروسي ينتاجر له محيل له إن بارخكوه كبارخك كأي إلوه بتن أملاح كحسولن زي كالن كلته زي الوطا نجر جرنا خاني نحنا نتايلو نتي أبكر منا زلو نمحز زوت أنا إلو مش حكي እግዚአብሔር ተስፋ ህበካ خلو نسوس لازم يحللو እሱ ይخاز ፍጹም እግዚአብሔር ይባረክ
نسخة نتي من رقاقات مقبال طرحي قدامي እግዚአብሔር ይባረክ ስለዚህ አረጋግጥ ካዶ እዩ እግዚአብሔር ይባረክ አሜን ጎይታና ኢየሱስ ክርስቶስ አብዚ አخبكم ሓንቲ ከይጸልዩ ከይቀበጽ ሁሉ ጊዜ ክጽልዩ ከም ዘለዎም በምስላት ተዛረቦም ይብለና ምሽ ሓቀ حجب زعبا حنت ነገር ትልምን ኣብ ቅድሚ እግዚአብሔር ተስፋና እግዚአብሔር ሒዝካ ለምን ኹሃበኩም ሓጎስኩም ሁሉ ምን ትኾን ሲ ብስመይ ስለምንኩም ወዘበለ ሁሉ ክህበኩም ብስመይ ስለምንኩም ወዘበለ ክገብረልኩም ዝብል ተስፋታት ሒዝካ ትጽልይ መልሲ መጸን ትጽልይ መልሲ መጸን እንታይ ትገብር ትጽልይ تقتل تصلي قدم እግዚአብሔር ፕሊት ትገብር ትማልድ በቃ አጽንዕካ ትልምን ማለት ነው እትመልስ ኸይመፀ እግዚአብሔር ኣብ ልብኻ ምርግጋጽ ህበካ አሜን ምርግጋጽ እንተዳ አመጽዩ እትመልሲ ከይረኸብካ ይኸለኻ መምስጋን ይኻ ትጅምር እግዚአብሔር ይባረክ አሜን ዳ አብርሃም ቆም ይገሩ እትመልሲ ከይመፀ ይስሐቅ ከይመፀስ እንታይ ዝብለና መስለኩም አስታት ወድሚት ዓመት ክነሱ ሙማት ስጋውን ሙማት ማህፀን ሳራን እናራአየን ምእማን አይ ደኸመን ግናኸ ንአምላኽ ክብር እናሃበ ንምእማን እንታይ ገበረ በርትዐ አሜን ዳ ምርግጋጽ እንተዳ መጽዩ ንምእማን ኣይትደክምን ኢኻ እግዚአብሔር ይባረክ አሜን ዳ ኣብቲ ምርግጋጽ ድማ ምስጋና እንተዳ ሓዊስካሉ ንምእማን ትብርትዕ ስለዚህ ነታ ተስፋ አምላኽ بزي مأمانو أي تولاولن كي ولاول زغبرو نجار انتاي بمسجانا قتيلو يوسفات زغبرو نجار انتاي سراويت قايم متى ما قلب زي بلوم سراويت قلنا خم جمرتا تو كلت بإግዚአብሔር غيره مش حكي እግዚአብሔር كان تايبو تسفى بنبي غيره مش ده شو تبرينسيبل كختلو سلازلوا زمرت غيره እግዚአብሔር سنايا محرته دما نزل علم ينبريمو امسغنو زبلو كوميلوم كزمرو مش جمرس እግዚአብሔር ነቶም ጸላቶም እንታይ ተሳለም ይብለና دبقات تسأله كابين مجد ملاخت اليوم زيهم سبات اليوم ويدنا دبقات أتسألهم لنا ثلاثة معلت مركو حقفوا دخيمهم تسكيمهم زلهم كل دخيم قاعد يفهموا خيرهم نتبوت أنت علمو لسه بركة لسه برهت أتأمن بلو سأز تحقن الشيء ما جمرت أنت تكبر ترقاقت هذا زي برتع حميمة برتع بقى تتأين كله رأسي يسدو كتب زي تخيل ولا قنعت أول كوسي تورورورورور لين بقى واه كتسلل لني تسفى زي أبيري تسفى حزيات تسلل زنور كل ما انتهى إنجرا فوسي إنجرا ها ولودي أنا ولود كاي فوسي دما إنجرا يخون እግዚአብሔር ይመስገን በኃያል ምርግጋጽ ትፈውስ ኸይመፀ ኣብ ልበይ ግን ሃሌሉያ እግዚአብሔር ዓበኹም ዝኾነ ልዕሊ ሕማመይ መጪ እግዚአብሔር ይባረክ አሜን ዶ ከመስግን ጀሚረ ብን أنا نجزيابير بزوح نجار زرعه سبي حواتي جزيابير محرته زعبي لي سبي بقى بارالايز كوين اللبز نوركو سلسة ورحي جزيابير نابيته يمشيو جزيابير يبارك نابسقايا يمشيو كاو زناقة فنسبقه جزيابير يبارك أمين ده حزب أمنات نتيجة جزيابير أتسفينا زلو كنشبطه نخليها مجمرتان تايلوكم مرققات دحريوها ممسغان ويدما مئمان امين مونولاغاو يبل مونولاغاو ማለት እንታ ማለት ዳያሎጎ አይኮነን ሞኖላጋኦ እቲ እግዚአብሔር ዝበሎ ፓፓጋሎ ሆንካ ንስኻኻ ሙሱት ብል መድጋም አነ ቅዱስ እንተራይሉ እግዚአብሔር ቅዱስ ኢኻ አነ ኃያል እንተራይሉ እግዚአብሔር ኃያል ኢኻ
كتحسك أنت رأيلك زاهر كتحسني أمين دتا إزي مسجانا مالت حلال يبلغتنا أي إبراهيم هللويا زبل قال دم خاوي وطي أنت يا مزقبرين يا رب أنت رأينا تيجزيابير بزعبا جزارو استزاربو تيجزيابير نبوتاتهم زهابو تسفا كم زلوا أنت يقبرون يا رب مسلكم يزمرون يا رب كبرين شو ما يخون آمين دو سلازي نتينا إجزيابير تسفاتات أنت مبال مأمان إجزيابير يبارك أموداتا قبر إمنات بزي أخي عطيه أبراهام مجمرتا الرجاجيسو أمنه يبلنا بالتصفى مش حكي دهريوها نعم له كبري إنها بنمار ها برتع مبر سالساي كان تا يجيرون ترى الناس إجزاء تصفى نهيبو نزام مدري زرايلو مش حكي زر خير يا خلص نتام مدرخ زرع جميل كزرع خلون تا يقبرني يرمسلكم أفتن استراتيجيك بوتاتات مسوي سريحين إجزاء مسواتي أقرب النير أنت إزبل دله إزي تجزي أبير نعاين نزرعين ذهبني مدري إلوي كلام دقبل له زي أبير يبارك آمين زناته يبل بزي خير زناته يبل بزي خير زناته يبل زي أبير يبارك آمين ده خيرو تسفاب زي بقوله خيرو زي أبير يبارك آمين ده هذا حاول يخوم غير بحال زي أبير بشكلته يبني له تسلي سي زي أبير بشكلته يبني كلام بشكلته عنشم كما كنا يعني أنا بشكلته يبني له عرفت تحقشه نتا بشكلته زي أبير ذهبوا آخري وأنا أبغى زامتهم بس تقولش ديلا وا هذا زي أبير يبني بلا أبز الله يلو ها تسلي لك يا حلم وأبزي أتقمد تتأني سال لا يلو تولد يا يلو تتأنسى تقبر أنت دا أتسفاق زي هبتأنيسكم كتولدوا ياخو أمين ده سلازي التحرس بيت أنت هتقبر تاي أنت قبر أحوال ها عرضنا يقول كوبرلتو كده أنت بملو تجازيو ها يغمت أكون عندي مس حارس كوسي مقبل خوخاناني لكن كوبرلتو ده تمالان هوسبيتال إذن تايو أمنات أكون عندي زابير مسجن تسفاق زابير انت أجبيت كات أنيس كالله خمالتي إذا أخو ولدي بجزيو كساع زولد قنت هتقبر نمأمان كتبر تعسل ذلك هتمسجن سأل لهم تأمانك زابير مسجن تسفاتك زابير تأمان كبرني شو ما يخون إذا انت دع أبهوتكم حسكم إذا ما تكل إذا أبهوتكم انت دع كل جزء حسكم زابير مسجن بجزار اسخم دوز بالكم زيت أنا حيالات ناك زي أبير جاganو نا أمنت جاganو زي أبير كجبركم يا أمين هنصلينا أنه جزي خمس وشرط كوير دان الله صلينا هاللويا زي السوع له أمنت أبزل له حيل الله أمنت أبزل له كريستوس الله أمنت أبزل له جزي أبير بعل الله هاللويا مستينا جزي أبير علامة نابتنا إجزاء أبير على ما تأتونا أمنة رح نابتنا إجزاء أبير قدنا تأتونا أمنة رح إجزاء أبير يبارك مسك إجزاء أبير كنس سما مع أنا حدا تقبره أمنتها أمنة حبني لكم سكت عليه أمن نزي ما نيدم ما دقفوا إلو مش حكي هاللويا كم لكم تقلي إجزاء أبير مسكين أمنة كردعة أمنتكم كرا وجزي أبهر المنكا الله بلوسكي هاللويا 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 لو إلنا هنصلي نخلينا جزي أبهر مسكين أمنت زقدلو كابلو أمنت زسعان السب أنت دا هاللي حواتي هاللويا كمن دقنا جزي أبهر نزا أمنت زياب بمنفس قدس كحدثا يخيلي بزي خنسمعوا تبير بمن بابكم وين هاللويا كمن دقنا إذا أمنت زياب تحدث تخيليك زياب هير يبارك ربادي قهانا ريون تهولو لبقو الشيدينني ربادي قهانا ما قرح ديو يقولو لبقو
أقدموا سيطانك كابيوتنا خوق عزد اللي أمنتناي بيتروس انتايلوه إنه سيطان كم سرنا يكحيكم تمني أنا قنا أمنت كام انت خيط أفق من انت خانتاي قبر كلهم تألخوا إلو እግዚአብሔር ይመስገን هاللويا سيطان فتنكم انت داخلين كنت صلينا آمين كم تكرسوس يسوع تصلي خنصلينا أمنتكم أي كتفني هاللويا كم እንደገና ክትረኽቡ ዋውም ሃሌሉያ እታ ኣብልብኹም ፍንሕንሕ ትብል ዝነበረት ቅድሚ ሕጂ ሃሌሉያ ንምስጋና ምኽንያት እትኾነኩም ዝነበረት ናይ እግዚአብሔር ብዙሕ ነገር ዝረኣኹምላ እምነት ሎሚ ክትሕደስ ያ ሃሌሉያ አሜን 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 ሃሌሉያ مسكون حونا بزخ صلينا يو እግዚአብሔር ይባረክ ሃሌሉያ መንፈስ ቅዱስ ደማ ፍሎው ከገብር አሜን ሃሌሉያ ኢየሱስ ከይባረክ ሃሌሉያ ሪባላና አባሻላና ማስኪ በይንኻ ኢኻ አላህ ነምልኽካ አሉና بين خايغا نقوس نسجد الكالونا بين خايغا أملاخ نملخ كالونا بين خايغا نقوس سجد الكالونا بين خبن ووين بين كالونا بين غايغا نقوس سجد الكالونا وبين غايغا أملاك نملك كالونا زمن بين غايغا نقوس نسجد كالونا نبرت أحواتي بأمنة እግዚአብሔር ይመስገን ሰቡት ኩኒብ ለሞን በእምነት ጸኒዕና ደከም በእግዚአብሔር ለሞን እግዚአብሔር ይባረክ ሃሌሉያ ዘመን አምላክ ሃሌሉያ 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 ሃሌሉያ
كاب እግዚአብሔር كم تقبل كم تقبل كأمنه سلت عننا نأمنه سل هيوتنا نأمنه سل قصلا يقعزنا نأمنه زمن أملاك እግዚአብሔር ስሙ ዝተባረከ ይሁን ኢየሱስ ክርስቶስ ጎይታይ ሃሌሉያ እግዚአብሔር ይባረክ ስለዚህ እስኪሎም አንተ በቃ በእምነት ክምርታ እግዚአብሔር ስለዝፈተው ክብርን አምላክ ይሁን ተአሚና ይዘ ይحفر አብርሃም አበ ምሳሌ ጎይታ ስሙ ይባረክ ሃሌሉያ ወላ ንውሉዱ ናብቲ መሰዊ ዝስዋሉ ቦታ ወስዶ ሆለኳ ያአመን ነሩ ሃሌሉያ انت ሞተኳ ከተንሶ ከምስል ሃሌሉያ نتزيلها كم زلو غيرو كم زصوع بو بأملاخ سلز امنه امنتو نصدق خوينو تقصيرلو لمون እግዚአብሔር አይحفرልኝ አይحفرنا ኢየሱስ ጎይታይ ክብርን አምላክ ይሁን ዝሞተ ዝተስ ሃሌሉያ ሃሌሉያ እስኪ አክብሩ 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 ከፓጋራ ሃሌሉያ
እግዚአብሔር ከነመስግኖ ይናጎይታ ይባረክ ስለዚህ ሕጁን ጽድቂ በጎይታ በኢየሱስ ክርስቶስ በመማንዩ ከም ተቃል አምላክ ዝሃበን እግዚአብሔር ይመስገን ሕግን ነቢያትን ዝመስከሩሉ ጽድቅ አምላክ ነሩ ሕጅግን በእምነት በዘይ ሕግ ተገሊጽ ይብለና እዚ ድማ በክርስቶስ ኢየሱስ ንዝአምን ዘበለ ኩሉ ይሉ ሃሌሉያ تعرفلو امنت تعرفلو هيوت حق النبيات انزو مسكرولو صدق املاح سي بزي حق تقليص بخميدا بامنت بقويتا بيسوس كريستوس بمأمان يزو صدق زخن ركب ناي امنت دقة ناي امنت مقدي يسوس قويتاي ناي حق امنت يلو اكزابير كفيتو لنا قويتا سمو يبارخ ስለዚህ ምናልባት ለመጀመሪያ ጊዜ ዝመጽኹም حواتينا حتين بقويታ ባህ ይበልኩም ተሐጎሱ ምክንያቱ በገዛር ስናንዑ ከነخبرهم زين خل فليتو ጽድቅና ድማ ናይ መርገም ጨርቂ መሆን ፈሊጡ ጽድቁ ግን አባና ከቁጸር ጎይታ ይባረክ ቆጸረሉ ሃሌሉያ ሃሌሉያ ጽድቁ ግን አባና ከገብሮ ጽድቁ ግን አባና ካልፎ ጽድቁ ግን አብ አካውንትና አብ ህይወትና ዲፖዚት ከገብሮ ስለዘፈተው እግዚአብሔር ስሙ ይባረክ ስለዚህ ለማዓንቲ ምናልባት ለመጀመሪያ ጊዜ መጽሔት ብሎ በኢንተርኔት በዚህ በሚዲያ ተከታተሉና አይደለም ብዙም ከሆነ خل بفيسبوك بيوتيوب كمون ابزي اب ماكلنا زلو هيوتي نغويتا كهب ادلي زصدق زي صدق يخون دلي برغزار اسي ايك الكون لوم انتي كلوت كابو حليف لما بقى حج استغيري ابزبل كل غزي كم زيك الكو فليت الله حجن بغويتا بيسوس كريستوس امين كلوت دلي هيوتي بوك عرف دلي صدق املاح باي قصر دلي تبلو سبات حات احوات نحرا لهم نملكت اداوكم مارينا ممكن صلينا እግዚአብሔር ይመስገን ምናልባት على فيسبوك نحرا لهم كاحد حد صحفوا اب يوتيوب نحرا لهم كاني اببيتكم ስለዝሆነ እዚያ ሕጂ ምስ املاح بينهم ترخبوا لا ساعتها كمون ابزوم زلهم حج مس املاح تزارب حواتي كله ديستراكت زغبركم ነገር ግደፉሞ ህይወትና ንጎይታና ማዕቆቦ በእምነትና ኃይል በእምነትና በርታ ስለዚህ መጀመሪያ ዝመጻሁም ሕጅ ዝውሳነ ዝውስን ደሊ ጽድቅ አምላህ ባይ ቁጸረለይ ደሊ ትብሉ ንምልክት እዳውኩም እንተሪኹም እኔ ክጸልልኩም ደሊ መጀመሪያ ጊዜ ዝመጻሁም ኢየሱስ يفكركاي ኢየሱስ ይፈትወካይ ዕዳኺ ከፊሉልኪዩ ዕዳኻ ከፊሉልካይ እቲ ቅንዕ ክትብል ዘይገበረካ ዘነበለ ዕዳኻ ሓዲጉልካይ ኢየሱስ ክርስቶስ ጎይታይ ስለዚህ ናብ ዝመሐረ አምላኽ ህይወትካ ህይወት ክትቢ እግዚአብሔር ይመስገን በመሕረት አምላኽ እድመኩም አለሁ ስለዚህ ለመጀመሪያ ጊዜ መጽ ህይወቴ ካን ጎይታ ከብደሊ ከጸልይ ደሊ ትብሉ ንኢድ ምልክታሪ ኢንም በከጸልልኩም አብዝ ቦታ ዘለሁ እግዚአብሔር ይባረኩ ኢየሱስ ጎይታይ ኩላተና በጸሎት መንፈስ ኮይና ጅክ ተወሰኑ ተደሊ ኢድኩም አሪኢንሞ ከጸልልኩም አጀሁ ኩላተና በዝመገድ ዚና መጽና ሾገን ህይወትና ተለዊቱ እግዚአብሔር ይመስገን ስለዚህ መጀመሪያ ጊዜ ዝመጻው አለሁ አጆሃ በርቲኪ ውሳነ ተወሰኑ ዝግባኩም አጆሃ ህይወት ካን ጎይታ ሐቦይ ሐብቲ ይፈልጠኩም እኔ ምን የመጽይኹም ማንይኹም ግን እግዚአብሔር ይፈልጠኩም ይሎም አንተ አይተምልጠካ ሆሚ ጽባህ አይትብል ኢየሱስ ተቀበል ጊዜ ምሕረት ከሎ يركبل ويتبل بيسوس زعمنا كوناني يبلون نايزل عالم وطول كتو ايفردون بيسوس زعمنا هو كاب كوناني نتعز قبر امنت كاب كوناني نتعز قبر نايزل عالم هيوت رغبلو هيوت ስለዚህ አብ ዩቲዩብ አብ ፌስቡክ አብ ዙም ዘለኹም አብ ዙን ጎይታ ዓርፈካ ዝጸውዓካ ሰብ ኣለኻ ተቀበሉ ሓወይ እግዚአብሔር ይመስገን እሙን አምልኽ
حجيا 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 تمعلت مرحان حجيا نملكت أداوكم مارئينمو حدا تصحفوا لهم فيسبوك أب يوتيوب وينكمو أب زوم وينكمو سلازي جوخا أملاق باركة يس أمليتك قويتا يبارك قويتا كتملت سلازي دليكاي يسوس كريستوس قويتاي هاليلويا تاريخ كاز غير أملاخ ناو بمصقع كزيت حفر له هيوت سلازغونه بقويتا بحي بالك بروخ حوي بقويتا بحي بالك زيت تتعسلو هاليلويا زيت خسر له وساني بزح وسانه تاتنا زتعسنا بزح نغرات አለው ዛ ወሳነ ዚያ ግን አይተጣዓሰነ ስለዚህ ኩላትና አብ ዩቲዩብ እንደለሁም አብ ፌስቡክን ሓደ ዝጽሐፍኩም አብዙሙን ዘለሁም አብዙን ክቡር ሐወይ እግዚአብሔር ይባረካ ኩላትና ህንጽሊ ይደል ያለው እስኪ እግዚአብሔር ይባረካ አብዝ ቪዲዮ አይተወጽኒኻ አብ ቅድም እግዚአብሔር ግን ክትረአይኻ አሜን وسانا خاسكي نايب حقي بقى سيريس كمخانو ستيباتس قبرمو مولي شكر نابز بالي اوه قوي تبارك ستيبات تينكيو بقى متان كيتي يسوس قوي تاي أملاك نريك كالو يسوس كريستوس قوي تاي سلازي سكي تأمن نولم معنتي كلت نقر كنقبر لنا يلو قدم حوي باستر تاني مجمريا እግዚአብሔር ዝተመስገነ ይሁን ክንስح ስለዚህ እስኪ انا ኃጢአተኛ ጎይታ ምሕረት ግበረለይ በልዎ انا ኃጢአተኛ ምሕረት የድልኝ ተኸለይት ድማ በጎይታ በኢየሱስ ክርስቶስ ምእማን አምነካለሁ ጎይታዬ ስለዚህ ተመጀመሪያ ጀምሩሞ እስኪ ምሕረት ካብ ቅድመ አምላኽ ተሐተሉ ጉዳይ አለካለ አምላኸይ ምሕረት ግበረለይ ኃጢአተይ ይቅረበል ምክንያቱ ዘይር እخل ካል ሐጾር ኃጢአት ማለት ካብዝ ሐጾር እግዚአብሔር ከውጻካ ደሊሉ አብ ፌስቡክ ዘለሁም አብ ዩቲዩብ አብ ገገዛሁም ዘለሁም አብ ዙም ዘለሁም ዝጸሎት ኩላትና በሐንሳ ከንጽልይና ስለዚህ ነተአመን ነው ጎይታ ኃጢአተኛይ ምሕረት ገበረልኝ አጆም አምላኽ ተዘራረብ ሰምዓካይ ቀረባሁም ይሕዋተይ አብ ቦታሁም ዘለሁም አብ አውሮፓ ትሉ ትሉ أب أمريكا تلو تقولوا أب أفريقيا تلو تقولوا እግዚአብሔር በቦታ አይወሰነኒ أب كل بوتا بحاجة جزي خركب زغل أملاخي ناي كلاتنا ጸሎት ዝሰም أملاخي ስለዚህ ሎም አንቺ አብ ቅድሚ ተአመን ነሐወይ ምሕረት ግበረለይ ክትብሎ ደለካ ጉዳይ በአፍካ ተዛረበችኻ ናይ ከደኮነ ነዘም ዝኸባብ ዘለው ደኮነ ንእግዚአብሔር ፐርሰናሊ ተዛረቡ አብ ተዘዘለሁም ሆንኩም አምላኽ ተዛረቡ አምላኽ ምሕረት የድልኒ يقرب للي زحاتين دحر قصيلو نابكفو كبصحني لو مغنغنا نابكفو كيبصحن نخلو بمحرت نابخا ملسالو بنصحنا بها ملسالو بلو جابير املاخي سلازي بصلوت كدغفكم كومون بروح اسكي كمزيلنا نصلي እግዚአብሔር املاخي حاتيتني خموخني امين محرت دليل نبغى مسأله قويتا بمفلات يخون بزي مفلات زبدل كوخا بدلن حاتياتين يقرب للي بدلين حاتياتين يقرب للي بزا معلت زيا قويتا يسوس ما انت حاتياتي كم زموتك ما انت تصدقي كم زتساكا بلبي آمينة بآفي يسوس كريستوس نهيوتي قويتين أملاخين إله أقبلك لهم قويتا يسوس هيوتي كله تركب عالم أينات كني سيطان أينات كني حاتيات أينات كني أنا بفقادي ناي قويتاي ناي مدحانيي ناي يسوس كريستوس كويني آمين آمين آمين
እግዚአብሔር ይመስገን ኣብ ዩቱብ ኣብ ገገዛኹም ዝውሳነ ዝወሰንኩም ናይ ጎይታ ኾንኩም ኢኹም ኣብ ፌስቡክ ኣብ ትዘዘለኹም ኾንኩም ኣብ ጸበባ ኣብ መከራ ኾንኩም ዝጸለኹም ጸሎት እግዚአብሔር ሰሚዕኩም እዩ ናትካ ኾይነ ኢኽ ትብልዎ ኸለኹም ንሱ ድማ ናተይኻ ኢልክዩ ናተይኺ ይብለክዩ ኢየሱስ ጎይታ እዩ ብሩኽ ሓወይ ናተይኻ እዩ ዝብለካ እግዚአብሔር ናይ ኣምላኽ ኢኻ ካብ ሕጂ ዘራይ ኣለካ ካብ ሕጂ ስለኻ ዝረአየልካ ኣምላኽ ኣለካ ስለዚ ከነመስግኖ ኢና እግዚአብሔር ኣቦ ስምካ ይባረኽ ስለዞም ኣብ በቤቶም ዝወሰኑ ከምኡውን ኣብ ማእከልና ስለዝሃብካና ክቡር ሓው ነመስግነካ ኣለና ዘመኖም ባርኽ ጎይታ ካብ ክፉእ ኩሉ ብሽም ኢየሱስ ኣድሕኖም ናይ ጸልማት ሓይሊ ካብ ዙርዮም ይበጠስ ክጎቶም ዝደሊ ክስሕቦም ዝደሊ ከድኩሞም ዝደሊ ጸላኢ ይወቃዕ بمنفسك جن كتدلدلو مسألي الله حمام تحلي بمنفسك يتسرك زدكم من نجار تحلي بمنفسك يتسرك هزبها جن نسخة باركو بشم يسوع كريستوس آمين ويتبارك تبارك كوحكوس وسيكا ويتبارك تينك زابير مسكن كلاتكم أداؤكم كبرها بو يسوع كويتاي سلازي بأمنت كتصلي لكم زخونة يخون أوشتهم صور زخونكم زخبدكم لما عندي بأمنت أبكر مجزيابير الرقيف نحن وصينا حن صار دقيقة تصلي لكم بود ما هنودينا جزيابير مسكن بحلفي أتصلي كأي حدا ما قبل عليه غير كده له جاكيت تصلي كأي غير كده له تصلي مدما ليزر غير كذا له جزيابير يدلك الله እግዚአብሔር የፍቅረኪ አለው ስለዚህ ናቁ ኸጽግዑሉ ይደልይ አለው ካብዙሕ ነገራት ድማ እግዚአብሔር ሓራኸው ጻኪ ደሊሎ ኢየሱስ ክርስቶስ ጎይታዩ ምክንያቱ አይከአልኩን ትብለ ጉዳያት ርእያለሁ አቅምስ አንኩሉ ጉዳይ ርእያለሁ ጎይታ ግን መንዚዕኸው ጻኪ ደሊው እግዚአብሔር እዚ እድል እዚ ይብክለው እዚ አጋጣም እዚ ይብክለው ስለዚህ ዝዕድል እዚ አዚኽ ተጠቀሙሉ ይኽብርኽ ተሓፍተይ ምክንያቱ መንገድታትኪ ብመንፈሰይ ክሪኦ ከለኹ ናብ ዘይኮነ መገድ ክወስድ ዝኽእል ዝተኸፈተ ደገሎ እግዚአብሔር ግን ከይተኣትውየ እዩ ዝብለክ ዘሎ ናብኡ ብምምላስክ ግን እግዚአብሔር ከጽንዓኪ ከበርትዓኪ ደሊሎ እግዚአብሔር ዝተመስገነ ይኹን ዝኾነ ይኹን ማሕለኻት ካብ ህይወትኪ ይሰበር ዝኾነ ይኹን ዝኸብድ ነገር ብስም ኢየሱስ ይሰበር ብስም ኢየሱስ ይሰበር بشم يسوع يسبر أعمز أنا لهم عن صبر الله هيوتا قوم زدلي لهم عن صبر الله منفس عن السحق زايو أبو بزغوني من قدي أبزن زلوا وحواتي يخون أب يوتيوب زلوا أب فيسبوك زلوا كومدن ماك زابير أب زوم زلوا أب استفل عليه من قدي زريعنا زلوا حجك زابير بتصحيهم حج بتصحيهم زغبدهم نجار كابوم يتعاله حمام تعلوا بس عتزب السم يسوع ينقل لما أنت ليت تغتصلخ الله بمنفسي بحلف دمه بزنايز حج جيزي كوفيد حمام بالتعميز تتقعمه أبيتهم كم زعينة ملكت كم زلوا تنجيرهم بالتعميز زفرحوا السبات زفرحوا بيت سبريه بيوتيوب يوم زكتاتلو كابو حليف دمه أجزابير أملخ لما أنت إز حمام زي أباهم حيلو تبلعيوا يبولون عقم يبولون بلوم إلني مخنياتو مسمع تأبو سنبيدي إيري بمنفسي وأنا تودينا زعينة زربا እግዚአብሔር ግን لما أنت حيل حمام كابهم سبيروا أيه حيل حمام كابهم سبيروا أيه معلتات تودي بسلامنا بهزوهم كتحوسوا كاب حليف دم እግዚአብሔር نسو تمسكنوا له نجر أبيتكم كبز حالكم لما أنت أب بيتو زلوا جوي تفوسوا أب بيتو زلوا جوي تفوسوا أبزلوا حواتين حتين السخباركم እግዚአብሔር أبو أموني غامو تمسكن عبي غامو تمسكن سلطوني غامو تمسكن سكن زغوي تاز كبر ابو እግዚአብሔር زتمسكن يكون واو እግዚአብሔር زتمسكن يكون ኢየሱስ ጎይታ ይስቀበሉ ኢየሱስ ጎይታ ይስቀበሉ ጎይታ ይባረክ ስለዚህ ፕሮግራምና ይخصلي ጎይታ ባረካ ፓስተር ጎይታ ባረካ ብሉ በሐቂ عب مسغاري ሆይኑ ደሎ አሜን ጎይታ ይባረክ ስለዚህ እዚ መመለስና አንሰምዑ ኢና ኣብ ፌስቡክ አሎ ኣብ ዩቲዩብ አሎ ስለዚህ እግዚአብሔር ይመስገን በእምነት ቃኒ ክንምጠጥ ኢና አሜን ኢየሱስ ጎይታ ባረኩም ቴንክ ዩ
መወዳታ ደጊምና በጭብጨባ በእልልታ ነዝጎይታ ዝነኽብሮ እግዚአብሔር ይባረክ ሃሌሉያ ክብርና አምላኽና ይሁን የዳውኩም ዘርጎም ሆን መወዳታ መስጊና በረከት እግዚአብሔር ተቀበልኩም በኢየሱስ ክርስቶስ ስም ክንከይዲና ጎይታ ነመስግነካሎና ክብር ሁሉ በሽም ኢየሱስ ክርስቶስ በዝንጎዚ ስለዝኾነልና እግዚአብሔር አቦናትካ ነገር ነመስግነካለና ክብርን ህበካለና በጎይታ በክርስቶስ ኢየሱስ ስም ስለ ሁሉ ንስኻ ተመስገን እግዚአብሔር አምላኽ ይባረኩም ጸጉ ይብዛሃልኩም ሰላሙ ድማ ይሃብኩም በኢየሱስ ክርስቶስ ስም ሰሙንኩም ዝተባረከ ይሁን ጎይታ ኢየሱስ ይባረኩም በሰላም ባረኩም በሰላም ኪዶ ፕሮግራም አይደገምኒው ቀጻለ ስለዝኾነ ታኻላይት ፕሮግራም አብዙም አትይኹም ተኸታተሉ ጎይታ ይባረኩም በሰላም ኪዶ